እዚ ድምፂ ስነ ጥበባን ኤርትራ ሬድዮ ኣሰርና እዩ። ታሪኽን ባህልን ስነ ጥበብን ወግዕን ልምድን ሕብረተሰብ ህዝቢ ኤርትራ ንሕድሶ። ሎሚ ቀዳም 27 2013 ዓመተ ምህረት ፈረንጂ ብናይ ሎንዶን ኦንታርዮ ኣቆጻጽራ ሰዓት ልክዕ ሰዓት 6ን 1 ደቂቕን 20 ክልኢትን እዩ። ናይ ሎም መዓልቲ መደብ ኣሰናዳእን ኣቕራብን ይትባረኽ ገብረ ትንስኤ። ክቡራትን ክቡራንን ተኸታተልቲ መደብና፣ ሎሚ ቀዳም ጁላይ 27 2013 ዓመተ ምህረት ብናይ ጋሪጎርያ ኣቆጻጽራ እዩ። ናይ ሎሚ ፕሮግራም መደብ ኣሰናዳእን ኣቕራብን ይትባረኽ ገብረ ትንሳኤ። ክቡራትን ክቡራንን ተኸታተልቲ መደብና፣ ሎሚ ፍልይ ዝበለ መደብ ብዛዕባ ናይ ክቡር ስነ ጥበባዊ ነፍሲ ሄር ክቡር ኮኸብ ናይ ሃገርና ዝኾነ ስልጣን ያሲን ብዕለት 12 ጁላይ 2013 ዓመተ ምህረት ፈረንጂ ኣብ ከተማ ስቶክሆልም ሽዌደን ዓሪፉ። ዝሓለፈ ሓሙስ ድሕሪ ቀትሪ ሰዓት 1 ጁላይ 25 2013 ዓመተ ምህረት ከዓ ኣብ ከተማ ስቶክሆልም ናይ ቀብሪ ስነ ስርዓት ተፈጺሙ። ክቡራትን ክቡራንን ተኸታተልቲ መደብና፣ ብዛዕባ ክቡር ስነ ጥበባዊ ኮኸብ ናይ ሃገርና ዝኾነ ሃርበኛ ስልጣን ያሲን ጸብጻብ ስነ ስርዓት ቀብሪ ከመይ ከም ዝተፈጸመ ካብ ደቁ፣ ካብ ክቡራት፣ በዓልቲ ቤቱ፣ ስድራ ቤቱ፣ ኣሕዋቱ፣ ፈተውቱ፣ ኣዕርኽቱ፣ ስነ ጥበባውያን ኤርትራን ኣብቲ ቀብሪ ዝወዓሉ ስነ ስርዓት ቀብሪ ከመይ ከም ዝሓለፈ ዝተፈላለየ ቃለ መጠይቕ ከነቕርብ ኢና። እዚ ናይ ሎም መዓንቲ መደብና ብምሉኡ ብዛዕባ ታሪኽ ስልጣን ያሲን እነቕርበሉን ዜማታት ስልጣን ያሲን እነቕርበሉን እዩ። ስለዚ ኣብ ናይ መጀመርያ መኽፈቲ ዜማና ብናይ ክቡር ስነ ጥበባዊ ስልጣን ያሲን ክንከፍቶ ኢና። ሰናይ ምክትታል፣ ሰናይ መዓልቲ። ኣቐድም ኣቢልና ንኽቡር ስነ ጥበባዊ ነፍሲ ሄር ኮኸብ ናይ ሃገርና ዝኾነ ስልጣን ያሲን መንግስተ ሰማይ ከዋርሶ እናተመነና፣ ንክቡራት ስድራ ቤት ከኣ ጽንዓት ይሃብኩም እናበልና፣ በቲ ህቡብ ስነ ጥበባዊ ኮኸብ ናይ ሃገርና ዝኾነ ስልጣን ያሲን ዜማ እንሆ መደብና ንጅምር። ዋዛ ቁም ነገር እናዘከርክዎ ክብል ሽገርገር፣ ልበይ ምርጋእ ኣቢኒ ስኢኑ መስመር፣ ልበይ ምርጋእ ኣቢኒ ስኢኑ መስመር። ዝተዛረብናዮ ዋዛ ቁም ነገር እናዘከርክዎ ክብል ሽገርገር፣ ልበይ ምርጋእ ኣቢኒ ስኢኑ መስመር፣ ልበይ ምርጋእ ኣቢኒ ስኢኑ መስመር። ካብ ንላለ ኣትሒዝና ንዛረብ ፍቕሪ፣ ጽንዒ ይብል ልበይ ኣይትጠራጠሪ። ምኽረይ ስምዕኒ ይብለኪ ኣለኹ ሓደራ፣ ዘረባ ሰብ እዩ ዘምጽእ መከራ፣ ዘረባ ሰብ እዩ ዘምጽእ መከራ። ከም ንላለ ኣትሒዝና ንዛረብ ፍቕሪ፣ ጽንዒ ይብል ልበይ ኣይትጠራጠሪ። ምኽረይ ስምዕኒ ይብለኪ ኣለኹ ሓደራ፣ ዘረባ ሰብ እዩ ዘምጽእ መከራ፣ ዘረባ ሰብ እዩ ዘምጽእ መከራ። ዝተዛረብናዮ ዋዛ ቁም ነገር እናዘከርክዎ ክብል ሸገርገር፣ ልበይ ምርጋእ ኣቢኒ ስኢኑ መስመር፣ ልበይ ምርጋእ ኣቢኒ ስኢኑ መስመር። ዝተዛረብናዮ ዋዛ ቁም ነገር እናዘከርክዎ ክብል ሸገርገር፣ ልበይ ምርጋእ ኣቢኒ ስኢኑ መስመር፣ ልበይ ምርጋእ ኣቢኒ ስኢኑ መስመር። ነተይ ብኣኺ ከረጋግጸልኪ፣ ከመይ ንኽሰግር ብዙሕ እኮ ነሲብኪ፣ እናረኸብኩ ደሃይኩ ኩነታትኪ፣ ተስፋዩ ዳርጋ ዝረሓቕኩ ገጽኪ፣ ተስፋዩ ዳርጋ ዝረሓቕኩ ገጽኪ። ፍቕርና ከይሓጉግ ፈሪህኒ ከይፍትን፣ ከየገርሁና ንኸስኩሶ ይንዘንጊ፣ ክንደይ ማለት ክፍትን እዚ ምንዝር፣ ጽልኢ እንተኾይኑ ህውከት ነገር ዶ ከምስል፣ ጽልኢ እንተኾይኑ ህውከት ነገር ዶ ከምስል። ዝተዛረብናዮ ዋዛ ቁም ነገር እናዘከርክዎ ክብል ሸገርገር፣ ልበይ ምርጋእ ኣቢኒ ስኢኑ መስመር፣ ልበይ ምርጋእ ኣቢኒ ስኢኑ መስመር። ዝተዛረብናዮ ዋዛ ቁም ነገር እናዘከርክዎ ክብል ሸገርገር፣ ልበይ ምርጋእ ኣቢኒ ስኢኑ መስመር፣ ልበይ ምርጋእ ኣቢኒ ስኢኑ መስመር። ነጽርዮ ቆቦና፣ ካብ ነቐዝ ካብ ባለ ነጽርዮ ቆቦና። ዝዓምበበ ብልቢ ስራሕና እዩ ፍቕርና፣ ካብ ዓመት ካብ ወረ ንሓልዎ ጋሪድና፣ ንሓፍስ ክንደርእ ክንቅጽለትና ጋና፣ ካብ ነቐዝ ካብ ባለ ነጽርዮ ቆቦና፣ ካብ ነቐዝ ካብ ባለ ነጽርዮ ቆቦና። ዝተዛረብናዮ ዋዛ ቁም ነገር እናዘከርክዎ ትብል ሸገርገር፣ ልበይ ምርጋእ ኣብዩ ስኢኑ መስመር፣ ልበይ ምርጋእ ኣብዩ ስኢኑ መስመር። ዝተዛረብናዮ ዋዛ ቁም ነገር እናዘከርክዎ ትብል ሸገርገር፣ ልበይ ምርጋእ ኣብዩ። ክቡራትን ክቡራንን ተኸታተልቲ መደብና፣ እዛ ዜማ እዚኣ ክትሰምዕዋ ዝጸናሕኩም፣ ኣራንጅሜንት ዝገበራ ብጊታር ዝተጻወተ ኢንጂነር ኣስገዶም፣ ብኪቦርድ ተወልደ ርእሶም፣ ብትራምፔት ጸጋይ ተስፋይ፣ ብሊድ ጊታር ተስፋልደት ኣብርሃ፣ ብሳክስ ቴኖር ተወልደ ገብረ እግዚኣብሄር፣ ብክራር እምባየ ሃብተ ተጻወትዋ እዮም። ነዛ ዜማ እዚኣ ዘቕረበልና ነፍስሄር ሱልጣን ያሲን እዩ። ሱልጣን ያሲን ነዛ ዜማ እዚኣ ብ1989 ኣብ ከተማ ጂዳ ስዑዲ ዓረብያ ዝተጻወታ ክኸውን ከሎ፣ እዞም እተጠቕሱ ሙዚቀኛታት ህቡባት ስነ ጥበባውያን ናይ ኤርትራ ከዋኽብቲ ኸኣ ኣብታ ሱልጣን ያሲን ክትምስረት ከላ ብዙሕ ድኻምን ጻዕርን ዘሕለፈላ ኣብ ጅዳ ዝተመስረተት ደሃይ ባህሊ ኤርትራ እትብል ባንድ ዝነበሩ ሙዚቀኛታት ዝተጻወትዋ እዮም። ደሃይ ኤርትራ ብ1985 ኣብ ከተማ ጅዳ ስዑዲ ዓረብያ ብርክት ዝበሉ ደረፍትን ሙዚቀኛታትን ዝነበርዋ፣ ንታሪኽና፣ ንባህልና፣ ንህዝብና ኣዝያ ዘንጸባረቐት፣ ንዘለኣለም ዘይስበር መስትያት ዘመን ዝሓደገትልና፣ ቀሪጻ ንውሉድ ወለዶ ዝመሓላለፍ ቅርጺ ቅርጺ ናይ ስነ ጥበብ ናይ ሃገርና ዝወፈየትልና ሓንቲ ካብተን ዓበይቲ ማሕበራት ኣብ ግዜ ስደት ዝቖማ እያ። ብምኽታል ናይ ሱልጣን ዜማ ያሲን ብኢንጂነር ኣስገዶም፣ ብተወልደ ርእሶም ኪቦርድ፣ ብጸጋይ ተስፋይ ትራምፔት፣ ብተስፋልደት ኣብርሃ ሊድ ጊታር፣ ብተወልደ ገብረ እግዚኣብሄር ሳክስ ቴኖር፣ ብእምባየ ሃብተ ክራር፣ ብኣሬንጅሜንት ናይ ኢንጂነር ኣስገዶም፣ ብስልጣን ያሲን፣ ህቡብ ስነ ጥበባዊ ኮኾብ ናይ ሃገርና፣ ኣብ ዝሓለፈ ሓሙስ ኣብ ሽዌደን ስቶክሆሎም ሰዓት 1 ስነ ስርዓት ቀብሩ ተፈጺሙ። ክቡር ስነ ጥበባዊ ኮኾብ ናይ ሃገርና ሱልጣን ያሲን እንተዓረፈ እኳ፣ ታሪኹ ንዘለኣለም ስለ ዝነብር፣ ካብ ውሉድ ናብ ወለዶ እውን ስለ ዝመሓላለፍ፣ እንሆ ደጊምና ናይ ክቡር ስነ ጥበባዊ ሱልጣን ያሲን ዜማ ንጋበዝ። ቁሊሕ እባ በሊ ሰውራና፣ ቁሊሕ እባ በሊ ሃገርና፣ ዘይንዓኺስ ንመን ደሊና? ኣይንሓደን ንኹልኹም እየ፣ ተሰዊእኹምላ ንሃገርኩም እየ እናበለ ሱልጣን ያሲን ኣረበኒ። ሱልጣን ያሲን ብቋንቋ ዓሳውርታ ዝተጻወታ ዜማ ንጋበዝ። ክቡራትን ክቡራንን ተኸታተልቲ መደብና፣ እዚ ድምፂ ስነ ጥበባውያን ኤርትራ ሬድዮ ኣሰርና እዩ። ክቡር ስነ ጥበባዊ ኮኸብ ናይ ሃገርና ዝኾነ ሱልጣን ያሲን ብጁላይ 12 2013 ብናይ ጋሪጎርያ ኣቆጻጽራ፣ ሓሙስ ናብ ሽዌደን ኣትዩ ዓርቢ ምሸት ዓሪፉ። ክቡር ስነ ጥበባዊ ሱልጣን ያሲን ካብ ኣቦኡ ሻምበል ያሲን፣ ካብ ኣዲኡ ወይዘሮ ኣሚና ዓብዱ ብ1950 ኣብ ከተማ ባጽዕ ተወሊዱ። ዕድሚኡ ንትምህርቲ ምስ ኣኸለ ኸዓ ኣብ ቤት ትምህርቲ ናቕፋ፣ ኣብ ቤት ትምህርቲ ጎዳይፍ፣ ኣብ ቤት ትምህርቲ ኣጋእዝያን ኣብ ዝተፈላለየ ክፍሊ ትምህርቲ ናይ ኤርትራ እናተምሃረ ዓብዩ። ሱልጣን ያሲን ካብ ኣቦኡን ካብ ኣዲኡን ሃገራዊ መንነት ዝወረሶ ባህሊ ብግብረ ገብነት እናተኾስኮሰ ዓብዩ። ሱልጣን ያሲን ካብ ግዜ ቁልዕነቱ ኣትሒዙ ዝሓደሮ ፍቕሪ ናይ ሙዚቃ ኣብ ስምዒቱ ብምስራጽ፣ መጀመርያ ምስ ባርቡይ ኦርኬስትራ፣ እቲ ህቡብ ስነ ጥበባዊ መምህር ናይ ሃገርና፣ ኣዲኡ ኤርትራዊ፣ ኣቦኡ ኸኣ ኢጣልያዊ፣ ካብ ግዜ ቁልዕነቱ ኣትሒዙ ንስነ ጥበብ ናይ ኤርትራ፣ ሙዚቃ ናይ ኤርትራ ኣብ ምምዕባልን መንእሰያት ኤርትራ ኣብ ምምልማልን ዓብዪ ግደ ዝተጻወተ እዩ። ሲኞር ኢምቤርቶ ባርቡይ ብ1974 ካብታ ተወሊዱ ዝዓበየላ ዘፍቅራ ከተማ ኣስመራ ጨሪሱ ንዓዲ ጥልያን ክኸይድ ከሎ፣ ካብ ደቁ፣ ካብ ፈተውቲ ሙዚቃ፣ ካብ ኣዕርኽቱ፣ ካብ ህዝቢ ኤርትራ ብሓፈሽኡ ክፍለ ከሎ፣ ንክብሪ ሲኞር ኢምቤርቶ ባርቡይ ዝተገብረ ናይ መፋነዊ በዓል ኣብ ሲኔማ ኦድዮን ጸዓዱን ሓናፍጽን ኤርትራውያንን ዝተኣከብናዮ ዝተፈላለያ ሙዚቃታት ባንድታት ናይ ኤርትራን ዝተፈላለዩ ደረፍቲ ናይ ኤርትራን ዳርጋ መብዛሕትኦም ኩሎም ዝተሳተፍዎ፣ ኣነ ሽዑ መራሕ መደብ ነይረ። ኣብቲ ግዜ እቲ ስልጣን ያሲን ነቲ ዝመሃሮን ነቲ ናብ ሙዚቃ ዓለም ዘእተዎን መምህር ንኸፋኑ ኣብ ሲኔማ ኦድዮን መሳጢ ዝኾነ ዜማታት ከቕርብ ኣምስዩ። ስልጣን ያሲን ድሕሪ ባርቡይ ኦርኬስትራ ምስ ማሕበር ቲያትር ኣስመራ፣ ቀጺሉ እውን ባዕሉ ከቑመን ካብ ዝጀመረ ማሕበራት ምስ ብጾቱ ኮይኑ፣ ቬኑስ ባንድ፣ እዚኣ ቬኑስ ባንድ እዚኣ ጩራ ተስፋና ነቲ ዘኽቲሙ ዝነበረ ዓውደ ቲያትራት ከም ኦርኬስትራ ኮይና መሰነይታ ናይ ቲያትር ጥራሕ ዘይኮነ፣ ንባዕላ እውን ኣብ መጨረሽኡ ዕምባባ ሃገር ተባሂላ ታሪኻዊ ዝኾነ ተዋስኦታትን ደርፍታትን ኣቕሪባትና እያ። ንኣብነት፣ ዕምባባ ሃገር ካብቲ ዘቕረበቶ ዜማታትን ቲያትራት ተዋስኦታትን ኣደናቒ ዝነበረ፣ ብክቡር ነፍስሄር መምህር ሰሎሞን ገብረ እግዚኣብሄር ዝተጻሕፈ ዘይውረስ ሃብቲ፣ ንርስቲ ይዋጋኣላ ኣንስቲ፣ ንፍዕቲ ሰበይቲ ናይ በዓል ቤታ ዘውዲ፣ ትምኒተይ ብሕልሚ፣ ኮታሲ ብርክት ዝበለ ተዋስኦታት እናደረሰ ንህዝቢ ኤርትራ ኣብ ምንቕቓሕን ኣብ ምምሃርን ዓብዪ ግደ ተጻዊቱ እዩ። ከምኡውን ዕስማን ዓብድራሒም ኣብ ገዛና ዘለኹም ሰብ ክራይ ቀልጢፍኩም ውጹለይ ክመጽኦም ስድራይ ዝብል፣ ከምኡውን ሓረስቶት ዘለኹም ኣብ ዘራእቲ ኤርትራ ማሕረስኩም ትሓርሱ ብኽንደይ መከራ፣ እዚ እውን ምግዳል እዩ ናይ ማሕበራዊ ናብራ። ከምኡውን ኣብቲ ሓደገኛ መድረኽ ዝነበረሉ ኣብ 74 ኣብ መንጎ ጋንታታት ተፈጢሩ ዝነበረ ምንፍሕፋሕ፣ ኣብ መንጎ ሰዓብቲ ናይ ጋንታታት ተፈጢሩ ዝነበረ ምንህሃራት፣ ባእስታት፣ ንዕኡ ናብ ሰላምን ናብ ፍቕርን ምቕያር፣ ስፖርት ዕላምኡ ትርጉሙ ምምሃር፣ ኣነ እየ ስፖርት ተጻዋታይ ኤርትራ፣ ኣይደልን ምፍልላይ ዓሌት ወገን ሃይማኖት እናበለ ኣደነቕቲ ዜማታት ኣቕሪቡልና። ከምኡውን ተኽለ ተስፋዝጊ ፊደለይ ፊደለይ ግእዝ ፊደለይ ሃሁ፣ ከምኡውን እኽሊ ምድሪ ቤትና መጋቢት ህዝብና መዕበይት ኩሉ መጋቢት ህዝብና ዝብላ ብይትባረኽ ገብረትንሳኤ ተደርሳ፣ ከምኡውን ክቡር ስነ ጥበባዊ ነፍስሄር ሱልጣን ያሲን ኣውጺኤኪ እየ ካብ ክልተ በዓቲ ይጋደል ኣለኹ ካብታ ሳልሰይቲ እትብል፣ ከምኡውን ብይትባረኽ ገብረትንሳኤ ተደርሰት ማለት እያ። ከምኡውን ሃብኒ ሳንጃይ ክኸይድ ንባርካይ ጎበዝ ዶ ዋዘ ዋዘ ዓዱ ከይሓዘ እናበለ ሱልጣን ያሲን ታሪኻዊ ዝኾነ ደርፍታት ኣቕሪቡልና እዩ። ሱልጣን ያሲን ታሪኻዊ ዜማታት ምቕራብ ጥራሕ ዘይኮነ፣ ነዛ ታሪኻዊት ማሕበር ምቋም ንምምስራት ተመስሪታ ቆይማ እውን ናብ ኩሉ ዓውደ ቲያትራት ኤርትራን ኢትዮጵያን ቲያትራት እናርኣየት ዜማታት እናስምዐት ህዝብና ኣብ ምብርባርን ኣብ ምንቃሕን ዓቢ ግደ ዝተጻወተት ማሕበር እያ። ካብዚ ብምብጋስ ሱልጣን ያሲን መጨረሽኡ ኸኣ እታ ዝተረፈት እንኮ ህይወቱ ንናጽነት ኤርትራን ሓርነት ህዝቢ ኤርትራን ንኽቃለስ ናብ ሜዳ ተጋድሎ ሓርነት ኤርትራ ብ1975 ወርሒ 1 ንመስዋእትነት ህዝቢ ኤርትራ ተሰሊፉ እዩ። ኣብ 85 ከኣ ስደት ኮይኑ ኣብ ስዑዲ ዓረብያ ምስ ኣተና መብዛሕቶና ስነ ጥበባውያን ኤርትራ ኣብ 1985 ክልተ ማሕበራት ክቕልቀላ ክኢለን። እታ ቀዳመይቲ ደሃይ ኤርትራ እትብል፣ ብርክት ዝበሉ ሙዚቀኛታትን ደረፍትን ዝርከብዋ ታሪኻዊት ዝኾነት ማሕበር ንባህልታትና ንትግሬ፣ ንትግርኛ፣ ንሳሆ ብኣላባብስኡ ብጥንታዊ ህርመት ኣውታር ቅኒቱ ጌራ መሳጢ ዝኾነ ንዘለኣለም ዘይስበር መስትያት ዘመን ዝኾነ ቪድዮ ካሴት ሓዲጋትልና እያ። ደሃይ ኤርትራ ካብ ቦሎኛ ፌስቲቫል ናይ ህዝባዊ ግንባር ኣትሒዛ ናብ ፌስቲቫል ናይ ፍራንክፈርት ተጋድሎ ሓርነት ኤርትራ ብምቕጻል ካብ ሙሉእ ዓለም ተኣኪቡ ኣብ ፌስቲቫል ጉዳይ ናይ ሃገሩ፣ ኩነታት ናይ ሃገሩ፣ ኩነታት ናይ ሰውርኡ ንኽፈልጥ ዝሻባሸብ ህዝቢ ኤርትራ ካብ ሙሉእ ዓለም ዝእከብ ኣብ ፌስቲቫል ናይ ቦሎኛን ናይ ፍራንክፈርት ጀርመንን፣ ናይ ተሓኤን ስነ ጥበባውያን ኤርትራ ዓቢ ዓቢ ግደ ተጻዊቶም እዮም። እምበኣርከስ ሰብ እንተሞተ ታሪኽ ስለ ዘይመውት ስልጣን ያሲን ንህዝቢ ኤርትራ ዘበርከቶ ግደ ዝለዓለ ምዃኑ፣ ስልጣን እንተሞተ ስልጣን ዝገደፎ ታሪኽ ንዘለኣለም ነባሪ ስለ ዝኾነ፣ ኣብዚ ኣጋጣሚ እዚ ብስም ድምፂ ስነ ጥበባውያን ኤርትራ ሬድዮ ኣሰርናን ብስም ኩሎም ስነ ጥበባውያን ኤርትራ ኣብ ውሽጢ ሃገር ኣብ ስደት ዝርከቡ ገዳይም ማእኸሎት ሓደሽቲ፣ ብሓፈሽኡ ኸዓ ብስም ተኸታተልቲ መደብ ድምፂ ስነ ጥበባውያን ኤርትራ ሬድዮ ኣሰርናን ብስም ኣፍቀርቲ ሙዚቃን ኮይነ ንኽቡር ስነ ጥበባዊ ነብሲ ሄር ስልጣን ያሲን መንግስቲ ሰማይ ከዋርሶ እናጸለኹ፣ ንኽቡራት ደቁ፣ ንኽቡራት ስድራ ቤቱ፣ ንኽብርቲ ወላዲቱ ኣብዛ ኣጋጣሚ እዚ ጽንዓት ሃብኩም እናበልኩ፣ ድምፂ ስነ ጥበባውያን ኤርትራ ሬድዮ ኣሰርናን ብሓፈሻ ኪነ ጥበባውያንን ስነ ጥበባውያን ኤርትራ ጽንዓት ይሃብኩም እናበሉ ኣብ ጎንኹም፣ ኣብ ጎኒ ስድራ ቤት ናይ ስልጣን ያሲን ከም ዘለዉ ይገልጹ። ክቡራትን ክቡራንን፣ ሓፀርቲ መልእኽቲ ናይ CHRW 94.9 FM ሬድዮ ዩኒቨርሲቲ ዌስተርን ስለ ዘለዋና ብኽብረትኩም ንዕን ተኸታተሉ። ምሳና ጽንሑ ኢኹም። ታሪኽ ናይ ስልጣን ያሲንን መሳጢ ዝኾነ ዜማታትን ክህልወና እዩ። የቐኒየለይ። ኣሰናዳእን ኣቕራብን ይትባረኽ ገብረ ትንሳኤ። ሰናይ ምክትታል። መልካኺ ምስ መሰጠኒ፣ ምኾላሕታኺ ብደርግስኒ፣ ልበይ ሃዲንኪ ናበይ ናበይ ትኸዲ? መልካኺ ምስ መሰጠኒ፣ ምኾላሕታኺ ብደርግስኒ፣ ልቢ ሃዲንኪ ናበይ ናበይ ትኸዲ? እንተ ደሊኺ ናብራ ዳዊት ምሳይ ምሳይ፣ ዋጋ ምሳይ ድኻም ምሳይ። እንተ ደሊኺ ሓዳር ዳዊት ምሳይ ምሳይ፣ ዋጋ ምሳይ ኣይኮነን ድኻም ምሳይ። ናብራ ምሳኺ ምሳኺ ይጽበ ኣለኹ በጃኺ ተለመኒ። ናብራ ምሳኺ ምሳኺ ይጽበ ኣለኹ በጃኺ ተለመኒ። ኣነስ ሓሲበ ዓጊበሉ እየ፣ ቃለይ ናይ ሎሚ ወሲነ፣ ዓጊቡ ንገርኒ መሪጸኪ። ኣነስ ሓሲበ ዓጊበሉ እየ፣ ቃለይ ናይ ሎሚ ወሲነ፣ ዓጊቡ ንገርኒ መሪጸኪ። ክቡራትን ክቡራንን ተኸታተልቲ መደብና፣ ክቡር ስነ ጥበባዊ ሱልጣን ያሲን ብዕለት 25 ጁላይ ሓሙስ መዓልቲ ሰዓት 1 ድሕሪ ቀትሪ ኣብ ስቶክሆሎም ናይ ስነ ስርዓት ቀብሩ ተፈጺሙ። ክቡር ሃርበኛ ስነ ጥበባዊ ነብስሄር ሱልጣን ያሲን ኣብዚ ዓለም እንከሎ ምስ ባርቡይ፣ ምስ ማሕበር ቲያትር ኣስመራ፣ ምስ ማሕበር ቲያትር ከዋኽብቲ ሃገር፣ ምስ ማሕበር ቲያትር ከዋኽብቲ መርሓባ፣ ምስ ቬኑስ ባንድ፣ ምስ ዕምበባ ሃገር፣ ምስ ደሃይ ኤርትራ ኮይኑ ብርክት ዝበለ ዜማታት ብምቕራብ ንባህልና፣ ንመንነትና፣ ንቓልስና፣ ንማሕበራዊ ህይወት ህዝቢ ኤርትራ ዘንጸባርቕ ኣደነቕቲ ዜማታትን መልእኽትታትን ኣሕሊፉ እዩ። ክቡር ስነ ጥበባዊ ኮኾብ ናይ ሃገርና ዝኾነ ሱልጣን ያሲን ብ1950 ኣብ ከተማ ምጽዋዕ ተወሊዱ፣ ብ2013 ኣቆጻጽራ ጋሪጎርያ ከኣኒ ኣብ ስቶክሆሎም ሽዌደን ዓሪፉ። ብዕለት 25 ጁላይ ሰዓት 1 ድሕሪ ቀትሪ ከኣ ብፈተውቱ፣ ብደቁ፣ ብኣሕዋቱ፣ ብኣፍቀርቲ ሙዚቃ፣ ብሓፈሽኡ ካብ ዝተፈላለየ ክፍሊ ዓለም ዝተኣከበ ህዝቢ ኤርትራ ካብዛ ዓለም ብኣኽብሮት ተፋንዩ። ሱልጣን ያሲን ኣብ ምድሪ ዓለም ዝነበረሉ ግዜ ንስነ ጥበብ ኤርትራ ከም ደራፋይ ጥራሕ ዘይኮነሲ፣ ደርፍታትን ዜማታትን ሙዚቃታትን ምርኢታትን ናይ ደረስትን ስነ ጥበባውያን ኤርትራ ምስ ዝተፈላለየ ማሕበራት ኣብ ዓውደ ቲያትር ኮይኑ መልእኽትታት ንኸመሓላልፍ፣ ሱልጣን ያሲን ካብቶም ኣደለውቲ ኮይኑ ዓቢ እጃም፣ ዓቢ ቃልሲ ዘካየደ መንእሰይ ነይሩ። ሱልጣን ያሲን ብ1950 ዓመተ ምህረት ኣብ ከተማ ምጽዋዕ ገምገም ባሕሪ ናይ ኤርትራ ተወሊዱ፣ ብ12 ጁላይ ኣብ ስቶክሆሎም ሽዌደን ዓሪፉ፣ ብዕለት 25 ጁላይ ሰዓት 1 ድሕሪ ቀትሪ 2013 ብናይ ጋሪጎርያ ኣቆጻጽራ ከኣ ብደቁን ክቡራት በዓልቲ ቤቱን ኣሕዋቱን ኣዝማዱን ፈተውቱን ኣፍቀርቲ ሙዚቃን ደንጋጺ ዝኾነ ህዝቢ ኤርትራን ተዓጂቡ ከኣ ካብዛ ዓለም እዚኣ ተፋንዩ። እምበኣርከስ ክቡራትን ክቡራንን፣ ክቡር ስነ ጥበባዊ ዓብዱ ካብ ሽዌደን ስቶክሆሎም ዘመሓላለፈልና መልእኽቲ፣ ስነ ስርዓት ቀብሪ ናይ ሱልጣን ያሲን ከመይ ከም ዝነበረ ካብ ዝተፈላለዩ ኣሕዋቱ፣ ደቁ፣ ኣዝማዱ፣ ኣፍቀርቲ ሙዚቃ ብቴሌፎን ድምጺ ስነ ጥበባውያን ኤርትራ፣ ሬድዮ ኣሰርና፣ ኣሰናዳእን ኣቕራብን ይትባረኽ ገብረትንሳኤ ብቴሌፎን ዝረኸቦ ጸብጻብ ከነቕርበልኩም ኢና። ሰናይ ምክትታል፣ ሰናይ መዓልቲ፣ መብሩክ ሮሞዳን። ኣሰናዳእን ኣቕራብን ይትባረኽ ገብረትንሳኤ። ሰናይ ምክትታል። ናብ ስነ ስርዓት ቀብሪ ናይ ሱልጣን ያሲን ስቶክሆሎም ሽዌደን ንእቶ ኣለና። ሕጂ ተጠንቀቑ። ኦኬ፣ ዓብዱ፣ እዚ ድምጺ ስነ ጥበባውያን ኤርትራ፣ ሬድዮ ኣሰርና፣ ካብ ከተማ ሎንዶን ኦንታርዮ ካናዳ እየ ዝድውለልካ ዘለኹ። ዓብዱ ሓወይ፣ ከመይ ትኸውን ኣለኻ? ጸጋ ጥዕናኻ? ጽቡቕ ብጣዕሚ። ከመይ ትኸውን ኣለኻ? እግዚኣብሔር ይመስገን፣ ኣልሓምዱሊላህ ጽቡቕ ኣለኹ። ዓብዱ ሓወይ፣ ብዕለት 12 ጁላይ ዓርቢ መዓልቲ ክቡር ስነ ጥበባዊ ሱልጣን ያሲን ስለ ዝዓረፈ፣ ብዙሕ ህዝቢ፣ ብዙሓት ስነ ጥበባውያን ናይ ልቢ ሓዘን ተሰሚዑና፣ ጉሂና ቀኒና። ሎሚ ኸኣ ዕለት 25 ሓሙስ መዓልቲ ሰዓት 1 ናይ ድሕሪ ቀትሪ ሱልጣን ያሲን መጨረሻ ግዜ ካብዚ ዓለም ከም ዝተፋነወ ስለ ዝሰማዕና፣ ናይ ቀብሩ ስነ ስርዓት ከመይ ከም ዝሓለፈ ዶ ክትገልጸልና ምኽኣልካ ዓብዱ ሓወይ? እወ ልክዕ፣ እወ ልክዕ። ሎሚ ሰዓት 1 ናይ ቀትሪ ማለት እዩ። ብምሉእ ቤተሰብ ዝነበሮ፣ ካብ ደገ ዝመፁ፣ ካብ ወፃእ ዝመፁ ደቁ ኩሎም ዝነበርዎ ናይ ቀብሪ ስነ ስርዓት ብጣዕሚ ብፅቡቕ፣ እቲ ከምቲ ዝግበር ናይ ዓድና ባህሊ ብመስጊድ ናይ ስቶክሆልም ዘሎ ስነ ስርዓት ሎመዓልቲ እቲ ናይ ቀብሪ ስነ ስርዓት ተፈፂሙ። ብድሕሪ ቀብሪ ኣብ መስጊድ ናይ ስቶክሆልም ማለት እዩ፣ ናይ ኤርትራውያን መስጊድ ኣሎ። ኣብኡ ሰብ ተኣኪቡ ከምቲ ዝግበር ማለት እዩ፣ ናይ ዱዓ ናይ ፅንዓት ይሃብኩም ክስታይ ተኻይዱ ማለት እዩ። ረመዳን ስለ ዝኾነ ናይ ሰደቓ ናይ ገለ ኣይግበርን እዩ፣ ግን ነቶም ሓደ ሓደ ኣሕዋትና ዘይምልከቶም ፍልይ ዝበለ ቦታ ገለ ጌርና ንቁሩብ ናይ መግቢ ክስታያት ተኻይዱ፣ ስጋብ ሕጂ ከማን ተኣኪብና ኩላትና ኣብ ገዝኡ ኣለና ማለት እዩ። ኩሎም ፋሚሉ፣ ደቁ፣ ኣዕሩኽቱ፣ ኣሕዋቱ ኩሎም ማለት እዩ። ብምሉእ ቤተሰብ ዳርጋ ተኣኪቡ ኣብዚ ኣለና ስጋብ ሕጂ። እቶም ዝገሹ ከዓ ገሊኦም ገይሾም፣ ብጣዕሚ ብፅቡቕ ሓሊፉ። ኦኬ፣ ዓብዱ ሓወይ፣ ብልቢ እየ ደመስግነካ ነዚ ጸብጻብ እዚ ከም ከተቕርበለይ ከለኻ። ምሳኻ እቲ ቃለ መጠይቕ ክንቅጽሎ ኢና፣ ይደልየካ እየ፣ ኣብ ላይን ጽናሕኻ። ኣብቲ ሕጂ ዓሪፍኩሞ ዘለኹም፣ ካብ መቓብር ተመሊስኩም፣ ካብ መስጊድ ተመሊስኩም፣ ጸሎት ጌርኩም፣ ነቲ ስድራ ቤት ከተጸናንዑ ተኣኪብኩም ስለ ዘለኹም፣ ገለ ኣብ ከባቢኻ በዓል መን ኣለዉ? ኣብዚ ኣብ ጥቓይ ዑስማን ዓብድርሒም ኣሎ። ወዲ ሱልጣን ኣሎ። ግደይ ፈረጃ ኣላ። ኣዜብ ሓፍቱ ንሱልጣን፣ ሱዓድ፣ ኩለን ብምሉኣን ፋሚሊ ካብ ደገ ዝመጻ፣ ገሊአን ካብ ዓዲ እንግሊዝ፣ ገሊአን ካብ ኖርወይ። ኣሚን ወዱ ከማን ኣሎ፣ ግን ኣጋጣሚ ወፂኡ ኣሎ ሕጂ ማለት እዩ። ኢንሻላ ኣብ ዝቕፅል ግዜ እንድሕር ቁሩብ ግዜታት ኣፍቂዱ ንኩሎም ፋሚሊ ክትራኸቦም ትኽእል ኢኻ ማለት እዩ። ኣብ ጥቓይ ግን ዑስማን ዓብድርሒም ኣሎ፣ ከቕርበልካ ይኽእል ኢኻ። ኦኬ፣ ንዑስማን ዓብድርሒም ሃበኒ እሞ ክቡር ዓብዱ ሓወይ፣ ኣብ ላይን ጽንሕኒ ኢኻ፣ ምሳኻ ዝቕጽሎ ዘረባ ስለ ዘለኒ። ኦኬ፣ ኦኬ፣ ቴክ ኬር፣ ንዑስማን ክበካ ኢኻ። ኦኬ፣ ክቡራትን ክቡራንን፣ ሕጂ ሒዘልኩም ዝቐርብ ዑስማን ዓብድርሒም፣ እቲ ህቡብ ስነ ጥበባዊ ኮኾብ ናይ ሃገርና ዝኾነ ዑስማን ዓብድርሒም እዩ። ዑስማን ዓብድርሒም ንኽቡር ነፍስሄር ስነ ጥበባዊ ስልጣን ያሲን ካብ ግዜ ቁልዕነቱ መተዓቢቱ፣ ወዲ ማሕበሩ፣ መቓልስቱ እዩ። ስለዚ ዑስማን ዓብድርሒም ኣብ ላይን ክህሉ እዩ። ናይ ቀብሪ ስነ ስርዓት ሎሚ 25 ጁላይ ሓሙስ መዓልቲ ሰዓት 1 ድሕሪ ቀትሪ 2013 ኣብ ቀብሪ ስነ ስርዓት ናይ ሱልጣን ያሲን ዑስማን ዓብድርሒም ህቡብ ስነ ጥበባዊ ናይ ኤርትራ ስለ ዘወዓለ፣ ሕጂ እቲ ናይ ቀብሪ ስነ ስርዓት ከመይ ከም ዝነበረ፣ ቀባሮ ከመይ ገይሮም ንክቡር ስነ ጥበባዊ ኮኾብ ናይ ሃገርና ነፍስሄር ሱልጣን ያሲን ከም ዘፋነዎ ዑስማን ዓብድርሒም ክገልጸና እዩ። ዑስማን ዓብድርሒም፣ ኣብ ላይን ዘለኻ? እወ፣ ኣለኹ። ከመይ ቀኒኻ ዑስማን ሓወይ? ከመይ ትቕኒ? ደሓን ዘለኻ? ብዘይካ ናይ ዝሓውና ዝተረኽበ ሓዘን ካልእ ኣድሓን ኣለኹ። ዋው፣ ስልጣን ሓወይ፣ ኩልና ሰንቢድና እንዲና። ቅድሚ ናብ ስቱድዮ ምእታወይ እውን ምስ ዓብደላ ኣቡበከር ኣብ ኣሜሪካ ብቴሌፎን ክዘራረብ ጸኒሐ፣ ምስ ብዙሓት ሰባት እውን ክዘራኸብ ጸኒሐ። ግን ንኹልና ወኪልካ፣ ዓብዪ ህቡብ ስነ ጥበባዊ ኮኾብ ናይ ሃገርና፣ ኣብ ጎኒ ነፍስሄር ሱልጣን ያሲን ኮኾብ ናይ ሃገርና ዝኾነ፣ ሎሚ ካብ ስድራ ቤቱ፣ ካብ ደቁ፣ ካብ ፈተውቱ፣ ካብ ደቂ ማሕበሩ፣ ካብ ኣፍቀርቲ ሙዚቃ ብጠቕላልኡ ኸኣ ካብዛ ዓለም እዚኣ ዝፍለየላ ዕለት ስለ ዝኾነ፣ ሎሚ ሰዓት 1 ድሕሪ ቀትሪ ስነ ስርዓት ቀብሪ ናይ ነፍስሄር ኮኾብ ናይ ሃገርና ዝኾነ ነብስሄር ሱልጣን ያሲን። ከመይ ነይሩ ዑስማን ሓወይ? ኣነ ብጣዕሚ ብናይ ሎም መዓልቲ ስነ ስርዓት ቀብሪ ዝነበረ ፍሉይ ዘሐጎሰኒ ኣብ መሪር ሓዘን ተሰማዓና ኣሎ። ቀዳማይ ነገር ካብቶም ከዋኽብቲ ናይ ሃገር ሓደ ኮኾብ ብምፍላዩ ካባና እሞ ሓውናን ብጻይናን መሳርሕትናን ተጋዳላይ ብተዋህቦ ስራሕ ኣተኲሩ ዝሰሪሑ ዘስልጥ ሰብኣይ ብምንባሩ ክገልጽ እፈቱ። እሱ ድማ እቶም ክልተ ሓድጉ ምሳና ጠጠው ኢሎም ብምውዓሎም ዓቢ እንታይ ሽሙ ፍናን ተሰሚዑኒ። ንሕና ንኹሉ ኣጋይሽ እናተቐበልና ጽንዓት ይሃብኩም እናበሉ ከጻንሑና ካብ የማን ካብ ጸጋም ካብ ሙሉእ ኤሮባ ዝመጸ ተቐቢልና ኣፋኒናዮም ክብል ከለኹ ማለት ካብኡ እውን ከምቲ ዓብዱ ዝገልጾ ዝጸንሐ ናብ መስጊድ ናይ ኤርትራውያን ኣሎ ኣብ ቴንስታ ዝበሃል ቦታ ኣብኡ ከይድና እውን ጸሎት ዘሎ ዱዓ ኩሉ ናይቲ ኣገባብ ንሞት ዝግበረሉ ስነ ስርዓት ፈጺምና። ዳሕራይ እንደገና ሕጂ ኸዓ ኣብ ገዛ ከምቲ ዝበለካ ኮፍ ኢልና እንደገና ኣጋይሽና ንቕበል ኣለና። ዑስማን ሓወይ፣ ዑስማን ሓወይ፣ ከተል ኣልፍ ኸይረክ። ስልጣን እንተሞተ፣ ስልጣን ዓብድራሒም እንተሓለፈ፣ ክሓልፍ ዘይኽእል፣ ከም ሰብ ክመውት ዘይኽእል ቅርጻ ቅርጺ ታሪኻዊ ሃገራዊ ዜማታት ሓዲጉልና እዩ። ነዚ ህርኩት ዝኾነ ጅግና ሃርበኛ ስነ ጥበባዊ ኮኾብ ናይ ሃገርና ሱልጣን ያሲን ኣብ ክንዲ ኩሎም ስነ ጥበባውያን ናይ ኤርትራ ደረስቲ፣ ደረፍቲ፣ ሙዚቀኛታት፣ ተዋስእቲ፣ ተላሃይቲ፣ ሰኣልቲ ከም ስነ ጥበባዊ ኾንካ ካብ መጀመርያ ክሳብ መወዳእታ ኣብ ጎኒ ስድራ ቤት ኮንካ ነቲ ኣዚና ነፍቅሮ ህርኩት ስነ ጥበባዊ ሱልጣን ያሲን ኮኾብ ናይ ሃገርና ከተፋኑ ከለኻ ንኹልና ዝስምዓና ሓጎስ ወሰን የብሉን። ኣብ ክንዲ ኩልና ኾንካ ንስኻ ኣብ ጎኑ ስለ ዝነበርካ፣ በዚ ኣጋጣሚ እዚ ድምፂ ስነ ጥበባውያን ኤርትራ ሬድዮ ኣሰርና ኣብ ጎኑ ስድራ ቤት ኮይና፣ እዚ ሓዘን እዚ ኸዓ ሓዘና፣ ሓዘን ብጠቕላላ ናይ ስነ ጥበባውያን ናይ ኤርትራ ስለ ዝኾነ ሓዘን ናይ ህዝቢ ኤርትራ እዩ። ገለ ዶኒ ካብቲ ቀባሮ ዝነበረ መልእኽትታት ዘመሓላልፎ ነይሩ ዑስማን ሓወይ? እወ፣ ልክዕ፣ እቶም ሼኽ ኣለዉ፣ ንሶም፣ ዝተዛረብዎ ለበዋታትን፣ ዓቢ ምኽርታትን ሰሚዕና፣ ከምኡ እውን ካብቶም ፈተውቱ፣ ካብ ስቶክሆልም ወፃእ፣ ስለ ዝቕመጥ ዓብዱልዓዚዝ ሻውሽ ትፈልጦ ትኸውን። እሱ፣ ወዲ ሻውሽ? ወላ እኳ ኣብ ቀብሪ ሻውሸታ? ወዲ ሻውሽ፣ ዋ። ወላ እኳ ኣብ ቀብሪ ተዘይርከበ ዳሕራይ ኣርኪቡና፣ ኣብቲ ጉዳይ፣ ክሕወስ ክኢሉ፣ ከምኡ እውን ናብ ክሳዕ ገዛ ብሓንሳብ መፂና፣ ኣብዚ እውን፣ ሓፍቱላ፣ በዓልቲ ቤቱ፣ ኣላ፣ ሕጂ፣ ጥቓይ፣ ሓፍቱ፣ ኣዜብ ኣላ ክበካ። ኦኬ፣ ንዓሞ በቃ ሃበኒ ኢኻ። ኣብ መጨረሻ ክረኽበካ ስለ ዝደለኹ ዑስማን ሓወይ፣ ኣብ ላይን ምስ ዓብዱ እወ። ጽንሕኒ ኢኻ። ሕጂ ግን፣ ናብ ምስ ሓፍቱ ኣዜብ ዲኻ ከተራኽበኒ? ምስ ኣዜብ፣ እወ። ኦኬ፣ ሃበኒ በል ንኣዜብ ዑስማን ሓወይ፣ የቐንየለይ፣ ኣብ ላይን ጽንሕኒ ኢኻ። ሕረ። ሄሎ። ሄሎ። ሄሎ፣ ኣዜብ ሓብተይ፣ ከመይ ትኾኒ ኣለኺ? ኣዜብ ኢና። ኣልሓምዱሊላህ፣ ጽቡቕ ኣለኹ። ጥዕና ከመይ ትኾኒ? ስድራ ቤት ኩሎም ከመይ ኣለዉ? ጽቡቕ ኣለና፣ ኣልሓምዱሊላህ፣ ደሓን ኢና። ኣዜብ ሓብተይ፣ እዚ ዘሰንብድ ወረ ሞት ናይ ሓውና፣ ወዲ ማሕበርና፣ ብጻይና፣ መሳርሕትና ዝኾነ ህቡብ ስነ ጥበባዊ ኮኸብ ናይ ሃገርና ስልጣን ሓውኪ ምስ ዓረፈ ኩሉና ሰንቢድና ኢና። ኣዜብ ሓብተይ፣ ኣቐዲመ ንዓኺ፣ ንደቁ፣ ንክብርቲ ወላዲቱ፣ ምስ ክብርቲ ሓብቱ ኣብ ስዑድያ ዘላ ግደይ፣ ምስ ክቡር በዓል ቤታ ዓብዱ እውን ተራኺበ ነይረ ኣብ ስዑድያ ብቴሌፎን። ብዙሓት ሰባት ካብ ስዑዲ ዓረብያ ብቴሌፎን ረኺቦምኒ፣ ከም በዓል በሽር ስዒድ ዝኣመሰሉ ሙዚቀኛታት ደቂ ማሕበሩ፣ ወዲ ማሕበርና ዝነበረ ንስልጣን ያሲን፣ ንኹሎም ስድራ ቤት ጽንዓት ይሃብካ እውን ኢሎምኒ እዮም። ኣዜብ ሓብተይ፣ ሓዘንኪ ሓዘንና እዩ፣ ጓህኺ ጓሂና እዩ። ድምጺ ስነ ጥበባውያን ኤርትራ ሬድዮ ኣሰርና እውን ኣብ ጎኒ ደቁን ስድራ ቤቱን ኣላ። ንስልጣን ያሲን ክቡር ስነ ጥበባዊ ኮኸብ ናይ ሃገርና፣ ከም ሓውኪ መጠን ኣነ እውን እፈልጥ እየ። ኣዜብ ሓብተይ፣ ከመይ ክትገልጽልና ትኽእሊ ንስልጣን? ኣይ፣ ካባይ ንላዕሊ ንስኻትኩም ትፈልጥዎ። ኣዜብ ሓብተይ፣ ዓይነ እርድኣኪ ኣለኹ፣ ድምጽኺ ተዓጽዩ። ትማሊ እውን ረኺበኪ ነይረ፣ ብዙሕ ትነብዒ ኣለኺ እሞ፣ ኣዜቢና፣ ብመንፈስ ምሳና ኣለኺ። ካባኺ ብዙሕ ዘረባ ኣይንጽበየና። ንሕና ግን ብምሉእና ስነ ጥበባውያን ኤርትራ ኣብ ጎንኺ ስለ ዘለና፣ ንዓኻትኩም፣ ንስድራ ቤት ብምሉእኹም፣ ንደቁ፣ ነዲኡ፣ ንዓኺ፣ ነሕዋቱ ኩሎም፣ ጽንዓት ይሃብኩም። ነቶም ኣብ ጸበባ ዘለዉ ከኣ ፍትሕን ራሕዋን የውርደሎም። ንስልጣን ያሲን መንግስተ ሰማይ የዋርሶ። ኣብ መጨረሻ ገለ ከተሕልፍዮ ትደሊ መልእኽቲ ኣለኪ ዶ ኣዜብ ሓብተይ? ነጻ ሚክሮፎን ናባኺ ገድፎ። የቐንየለይ ክበረ ሓወይ፣ የመስግነኩም። ምስ ኩሎም ኣሕዋትና ምሳና ኣብ ሓዘንና ምሳና ዝተኻፈሉ፣ ብድምፂ እውን ብቴሌፎን ይኹን ብኩሉ ብመልእኽቲ ዝሰደድኩምልና እንዳመስገንኩ፣ ጽንዓት ሃብኩ፣ ጽንዓት ሃብኩ ዝበልኩኒ ሰማይ ትርከቡ እንዳበልኩ የመስግነኩም። ኣብዚኣ ንላዕሊ ከዓ ንዓኹም ገዲፈልኩም ኣለኹ። ኣዜብ ሓብተይ፣ የቐንየለይ። እንታይ እሞ ክብለኪ፣ ንኹልኹም ስድራ ቤት ዕድመን ጥዕናን ይሃብኩም። ንመዋቲ ብጻይናን ሓውናን መተዓቢትናን መቃልስትናን ኮኸብ ናይ ሃገርና ዝኾነ ስነ ጥበባዊ ናይ ኤርትራ ኸኣ መንግስተ ሰማይ ኣዋርሶም። ኣጆኺ፣ ኣጆኺ ኣዜብ ሓብተይ፣ ብምሉእና ስነ ጥበባውያን ኤርትራ ኣብ ጎንኹም ኣለና። የቐንየለይ ኣዜብ ሓብተይ። ኣጆኺ፣ ጽንዓት ሃብኪ። ኣጆኺ፣ ኣጆኺ ኣዜብ ሓብተይ፣ ኣብ ጎንኺ ኣለና። ኩልና ሰዓብቲ ኢና እምበር ተረፍቲ ኣይኮናን። የመስግነኩም። ምሳይ ዘለኹም፣ ኣብ ርሑቕ ዘለኹም፣ ብሽመይን ብሽም ስድራ ቤተይን የመስግነኩም። ሕሰም ኣይትርከቢ። ሕሰም ኣይትርከቡ። ጽንዓት ይሃብኪ፣ ጽንዓት ይሃብኪ፣ ጽንዓት ይሃብኪ ኣዜብ ሓብተይ። ሃብኒ በለኒ። ጥቓኺ ዘሎ ሰብ ሃብኒ። ኦኬ። ክቡራትን ክቡራንን ተኸታተልቲ መደብና፣ ኣዜብ ያሲን እትበሃል ሓፍቲ ሱልጣን ያሲን ኣብ ስዑዲ ዓረብያ ዝነበረት፣ ሕጂ ግን ኣብ ኖርወይ እትቕመጥ ዘላ፣ ካብ ኖርወይ ንሓመድ ድበ ንስልጣን ንምፍናው ኣብ ሽዌደን ኮይና ዘመሓላለፈቶ መልእኽቲ እዩ። ንኹሎም ስድራ ቤት ጽንዓት ንምነ፣ ንመዋቲ ብጻይናን ሓውናን መተዓቢትናን መቓልስትናን ስልጣን ያሲን ከኣ መንግስተ ሰማያት ንውረስ። ሄሎ። ያ፣ መን ኣለኹ፣ ዓብዱ። ዓብዱ፣ እሞ ካልእ ከ መን ኣሎ ብጥቓኻ ክትበኒ ዶ ምኽኣልካ ዓብዱ ሓወይ? ኦኬ፣ ዓብዱ ሓወይ፣ ክትበኒ ከለኻ ሰብ ኣብ ቴሌፎን ምስ ተቐረቦ ኣቕርበኒ ኢኻ፣ ምኽንያቱ ኤር ስቕ ኢሉ ከይተርፍ ምእንታን። እቶም ኣብ ጥቓኻ ዘለዉ ሃበኒ ዓብዱ እሞ ሓወይ። ሕጂ ጓሎሞ ኣላ ካብ ዓዲ እንግሊዝ ዝመፀት። መን ትበሃል? ሽምኪ? መን ትበሃል? መርየም ዓብደልቃድር። ኦኬ፣ ሃበኒ በል። ጓሎሞ እያ፣ ካብ ዓዲ እንግሊዝ ንወዱ ሒዛቶ ዝመፀት ማለት እዩ። ኦኬ፣ ክቡራትን ክቡራንን ተኸታተልቲ መደብና፣ መርየም ስዒድ ዝተባህለት ንሓመድ ድበ ንቐብሪ ስነ ስርዓት፣ ይቕሬታ። መርየም ዓብደልቃድር። ኦኬ፣ ዓብዱ። መርየም ዓብደልቃድር ዝተባህለት ንወዲ ስልጣን ሒዛ ካብ ዓዲ እንግሊዝ ንስልጣን ያሲን ንምፍናው ስለ ዝመጸት፣ ሕጂ ናብ መርየም ነሕልፍ። መርየም፣ ሄሎ። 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 ሄሎ፣ መን ክብል? ሰላም፣ ከመይ ውዒልካ? ኣነ መርየም ዓብደልቃድር ይበሃል። ኣልሓምዱሊላህ። መርየም ዓብደልቃድር፣ ከመይ ትኾኒ? ካብ ዓዲ እንግሊዝ ዲኺ መጺኺ? እወ። ንመን ሒዝኪ ኢኺ መጺኺ ክብርቲ መርየም? ክቡር ሓወይ፣ ነዚ ክቡር ወዲ ሓወይ፣ ወዲ ሱልጣን ያሲን፣ ኣሚር ሱልጣን ያሲን ይበሃል። መን ይበሃል? በኹሪ ወዱ። መን? ኣሚር ሱልጣን ያሲን፣ ክብርቲ ሓፍተይ ባህጉ ትወልዶ ሒምኡ። ዋው፣ ኣሚር ሱልጣን በኹሪ ወዱ ካብ ባህጉ ያዕቆብ ኣብ መጀመርታ መርዓቱ ዝተወልደ እዩ። ኣብ ቀብሪ ስነ ስርዓት ንምውዓል ካብ ዓዲ እንግሊዝ ንስቶክሆሎም ንሽዌደን ሒዝክዮ መጺኺ ኣለኺ። መርየም ሓብተይ፣ ቅድሚ ናብቲ ወዱ ምእታውና ምስኡ ምዝራብና፣ ስነ ስርዓት ቀብሪ ናይ ስልጣን ያሲን ከመይ ረኺብክዮ? ከመይ ከ ትገልጽዮ? ጽቡቕ ረኺበ፣ እንታይ እሞ ክብል? ደው ይበሉለይ ኣሕዋተይ፣ ሳላ እዞም ኣሕዋተይ፣ ሳላ እዞም ብጾት፣ ረቢ ይሕፈዞም። ኩሎም ብጾት፣ ኩሎም ኤሪትራውያን ጽቡቕ ገይሮም እዚ ሓዘን ከከባብርዋ ንዛ ሓፍተይ ቀንዮም። ሕጂ ድማ ኣልኣሚን ድማ መጺኡ ኣሎ። ኣልኣሚን ትወዱ ድማ ወይዘሮ ግደይ ፈረጃ ትወልዶ ሒዛ መጺኣ። ኣልሓምዱሊላህ። እንታይ እሞ ክንብል፣ ዝወለደ ኣይሞተን ይበሃል። ሳላኻትኩም፣ ሳላ ጀጋኑ ኤሪትራውያን ኣሕዋትና ከቢርና፣ ሰብኣይኩም ሰበይትኹም ኣብዚ ሓዘንና ምሳና በኽዮም፣ ምሳና ቀቢሮም። ዑስማን ዓብደልረሒም ክቡር ሓወይ፣ ዓብዱ ዝተባህለ ዓብዱ ሻውሽ፣ ኩሎም መን እሞ፣ ስዒድ ኣደም ወዲ ሓጂ ኣደም፣ ኩሎም ኣሕዋትና ምሳና ኮይኖም ኣጸናኒዖም፣ ቀብሪ ስነ ስርዓት ገይሮም፣ ሓጺቦም፣ ብጣዕሚ ባሪከላ ፊሆም፣ ጀዛሆም ኣላህ ኸይር። ኩለን ኣሕዋተይ ኣብዚኣ ኤሪትራውያን ምሳና ከይተፋለያና ክሳዕ ሕጂ ኣለዋ። ክብርቲ ሱዓድ ሰይቲ ኣሕመድ ናስር ኣቡ ወንበር ከማን ምስ ኩለን ፋሚሊ መጺኣ፣ ኩለን ኣሕዋትና ኣለዋ ኣብዚ ምሳና። ዋው፣ እንታይ እሞ ክንብል፣ መቸም እዚ ተረኺቡ ዘሎ ሓዘን፣ ስልጣን ያሲን ብኣካል ካባና ምፍላዩ፣ ኩልና ስነ ጥበባውያን ደቂ ማሕበሩን መሳርሕቱን፣ ደረፍቲ፣ ደረስቲ፣ ሙዚቀኛታት፣ ተዋሰእቲ፣ ተላሃይቲ፣ ሰኣልቲ፣ ከምኡውን ኣፍቀርቲ ሙዚቃ፣ ብሓፈሻ ከኣ ህዝቢ ኤርትራ ብሞት ናይ ስልጣን ኣዝዩ ስለ ዝተተንከፈ ብልቢ ኢና ንሓዝን። ንኹልኹም ዓጽመ ስጋን ስድራ ቤትን ጽንዓት ሃብኩም። ንመዋቲ ኸኣ መንግስተ ሰማይ የዋርሶ እናበለት ድምጺ ስነ ጥበባውያን ኤርትራ ሬድዮ ኣሰርና ናይ ሓዘን ተኻፋልነታ ትገልጽ። የቐንየለይ። መብሩክ ሮሞዳን፣ ሮሞዳን ከሪም፣ ፍቕርን ሰላምን ራህዋን ሓጎስን ዘሎ ክገብረሎም፣ ክገብረልና እናተመነኹ፣ ጽንዓት ይሃብኪ፣ ጽንዓት ይሃብኩም እናበልኩ፣ ገለ ናብቲ ከተመሓላልፍዮ ትደሊ መልእኽቲ ኣለኪ ዶ ክብርቲ ሓብተይ? ሕራይ፣ ሕራይ፣ የቐንየለይ፣ ረቢ የኽብርኩም፣ ሓሳብኩም ይሃብኩም። እንሻኣላህ ምስ ዘለኹም መቸስ ከነርክቦም ኢና እምበር ኣይምለሱናን። ልክዕ። ሕጂ ድማ ክህበካ እየ፣ ሓፍተይ ኣላ ኣብዚ ጓል ሓትነይ ሱዓድ ሽማ ሓፍተይ። ኦኬ። ኣዝየብ ዝመጸት። ኦኬ። እህበካ ኣለኹ። ኦኬ። ክቡራትን ክቡራንን፣ ዋው። ቀብሪ ዓብዱ ትሰምዐኒ ዘለኻ? እወ፣ ኣነ ሰማዕካ ኣለኹ። ኦኬ፣ ኣነ እውን ጽቡቕ እሰምዓካ ኣለኹ። ያ። ኦኬ፣ ንመን ኢኻ ክትበኒ ሕጂ? ሕጂ ኣሚር ሱልጣን ያሲን ወዱ ማለት እዩ። ኦኬ፣ ኦኬ። ከቕርበካ እየ ናብኡ፣ እዚኣ ሚክሮፎን ናብኡ ከሕልፋ እየ ማለት እዩ። ኦኬ፣ ኦኬ። ንስኻ ግን ከላሊ ዕድል ሃበኒ። ሕራይ። ኦኬ። ክቡራትን ክቡራንን፣ ሕጂ ሒዘልኩም ዝቐርብ በኹሪ ወዲ ካብ ወይዘሮ ባህጉ ያዕቆብ፣ ካብ መጀመርያ በዓልቲ ቤቱ መርዓቱ ዝተወልደ በኹሪ ወዲ ናይ ሱልጣን ያሲን፣ ኣሚር ሱልጣን ዝተባህለ ሒዘልኩም ክቐርብ እየ። ናይ ቀብሪ ስነ ስርዓት ከመይ ከም ዝነበረ ካብ በኹሪ ወዱ ካብ ቃሉ ክንሰምዖ ኢና። ሄሎ። ሄሎ። ሃሎ፣ ኣሚር። ኣሚር። መን? እወ። ኣሚር ሱልጣን ዲኻ? እወ። ኣሚር ወደይ፣ ኣነ ዓርኪ ኣቦኻ፣ መሳርሕቲ ኣቦኻ፣ ወዲ ማሕበር ወድኻ፣ ኣቦኻ፣ መጣፍእቲ ኣቦኻ እየ። በዚ ኣብ ልዕሊ ኣቦኻ ተረኺቡ ዘሎ መሪር ሓዘን ብልቢ ከም ዝጓሃኹ፣ ኩልና ስነ ጥበባውያን ኤርትራ ብሓፈሻ፣ ደረፍቲ፣ ደረስቲ፣ ሙዚቀኛታት፣ ተዋሰእቲ፣ ሰኣልቲ ኣብ ጎንኹም ስለ ዘለና ብስም ኩሎም ስነ ጥበባውያን ኤርትራ ጽንዓት ሃብኩም እናበልኩ ንኹልኹም ስድራ ቤት ናይ ሓዘን ተኻፋልነትና ብስም ድምፂ ስነ ጥበባውያን ኤርትራ የቐርብ። ኣሚር ወደይ፣ ገለ መልእኽቲ ከተመሓላልፎ ትደሊ ብዛዕባ ሞት ናይ ኣቦኻ ክቡር ስነ ጥበባዊ ኮኸብ ናይ ሃገርና ስልጣን ያሲን? እንሆ እቲ ማይክሮፎን ናባኻ ገድፎ። ኣነ እኮ፣ ብዙሕ ክስታይ ርክብ ብቴሌፎን፣ እዚ ቅድሚ ምዕራፉ ብቴሌፎን እዩ ነይሩ ርክብና። ካብ ክርዮ ገለ እንዳበልኩ ድማ፣ ስለ ዝዓረፈ፣ ካልኣይ ሓዘን ኮይኑኒ። ሕጂ ድማ ኣብ ቀብሩ ውዒለ ሎሚ፣ ኣፋንየ ማለት እዩ። ኣሚር ወደይ። ካልእ ኸዓ ብዙሕ ክዛረብሲ፣ ክእለትን ዓቕምን የብለይን። ኣሚር ግን ኣነ መንግስቲ፣ እወ። ኣሚር ይርድኣኒ እዩ። እቲ ልዕሊ ኩሉ ግን ውሉድ ንወላዲኡ ምቕባር ንቡር እዩ። እቲ ዝኸፍአ ግናይ ወላዲ ንውሉዱ ክቐብር ከሎ እዩ። ውሉድ ንወላዲኡ ክቐብር ግን ንቡር ስለ ዝኾነ፣ ስደት ሕሱም ፈላልዩና፣ ገሌና ንምብራቕ፣ ገሌና ንምዕራብ፣ ገሌና ንደቡብ፣ ገሌና ንሰሜን ፋሕ እኳ ዝበልና እንተኾንና፣ ሰብ ይውለድ፣ ሰብ ይመውት። ኣብዚ ኣጋጣሚ እዚ ነቦኻ ሓመድ ድበ ከተልብሶ ኣብ ዝነበርካ ነርካ ምምጻእኻ፣ ብቴሌፎን ጌርካ እውን ምስ ኣቦኻ ምርኻብካ፣ እዚ ፍቓድ ናይ ረቢ ስለ ዝኾነ፣ ነቲ መዋቲ ኣቦኹምን ሓውናን ዓርክናን ክቡር ስነ ጥበባዊ ንኤርትራ ሱልጣን ያሲን መንግስተ ሰማይ የዋርሶ እናበልኩ፣ ንዓኻትኩም ንስድራ ቤት ንደቁ ብምሉኣኹም ከኣኒ ጽንዓት ሃብኩም እናበልና፣ ድምፂ ስነ ጥበባውያን ኤርትራ ሬድዮ ኣሰርና ኣብ ጎንኹም ከም ዘላ ናይ ሓዘን ተኻፈልትኹም ምዃና ትገልጽ። ናብ ተኸታተልቲ መደብ ናብ ህዝቢ ከተመሓላልፎ ትደሊ መልእኽቲ እንድሕር ኣሎ፣ ነጻ መስመር ንዓኻ ገድፎ ኣሚር ወደይ። ኦኬ፣ ሕራይ እምበኣር፣ ደሓን፣ ኣይኖ፣ ተረዲኤካ ኣለኹ። ደሓን ጽንዓት ይሃብካ ኣሚር ሓወይ። ኣብ ቀብሪ ናይ ኣቦኻ ምስ ኣሕዋትካን ምስ ስድራ ቤትካን ምውዓልካ ልዕሊ ኩሉ ስለ ዝኾነ፣ እወ። ንሕና ነርክቦ ደኣ እምበር ስልጣን ያሲን ናባና ስለ ዘይምለስ፣ ንኹልኹም ስድራ ቤት ጽንዓት ሃብኩም፣ ንኽቡር ሓውናን ኣቦናን ከኣ መንግስተ ሰማይ ኣዋርሶ እናበልና ናይ ቃል ሓዘና ንገልጽ። ንዓብዱ ሃበኒ ሕጂ ኣሚር ወደይ። ረቢ ምሳኻ ይኹን። መብሩክ ረመዳን፣ ረመዳን ከሪም። ሄሎ፣ ሄሎ፣ ሄሎ። ኣሎ፣ ሃሎ። ዓብዱ ምሳኻ እያ። ኦኬ፣ መን ኣሎ ኣብ ጥቓኻ? ሃበኒ ቅልጥፍ ኢልካ ኣብ ጥቓኻ እንድሕር ኣሎ። እቲ ምትሕልላፍ ግዜ ኣይንውሰድ ኢና፣ ምኽንያቱ ኣብ ኤርላይን ጥርሑ ከይተርፍ። እወ፣ እንታይ እሸጊሮም? መን ኣላ ምስ መን ሕጂ ብጥቓይ፣ ሱዓድ ስማቡል። ኣብ ጥቓይ ኣላ ሓንቲ ሓፍትና ጓል እሙኡ ማለት እያ፣ ሱዓድ ሽማ፣ ካብ ኦስሎ ዝመፀት ምስ ኣዜብ ሓፍቱ። ሕጂ፣ ኣብዚ ምሳና ቀንያ ምሳና ኣሎ ማለት እዩ። ኣብ ጥቓይ ኣላ ሕጂ ክህበካ እንተ ደኣ። ኦኬ፣ ቴሌፎን ግን ከይትዓጽዋ ርኣያ ኢኻ፣ ሃበኒ በል ሓንሳእ። ክቡራትን ክቡራንን፣ ኦኬ፣ ኦኬ። ሕጂ ኸኣ ሱዓድ ዝተባህለት ምስ ኣዜብ ሓብቲ ሱልጣን ያሲን ካብ ኦስቶር ዝመጸት እያ። እንታይ ከም ትብል ሓቢርና ንከታተል። ሱዓድ፣ ኣብ መስመር ዶ ምሳይ ኣለኺ? ሄሎ? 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 ሄሎ፣ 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 ሄሎ። ዓድል ሃብኒ። ሓራይ ሓበይ። ሄሎ፣ ትሰምዕኒ ዘለኺ ሕጂ? እወ፣ ሰማዕካ ኣለኹ። ኦኬ፣ ክቡራትን ክቡራንን ተኸታተልቲ መደብና፣ ሱዓድ ዝተባህለት ጓል ኣምቡኡ ንስልጣን ካብ ኦስተር ዝመጸት፣ ካብ ኖርወይ ማለት እዩ፣ ምስ ሓፍቱ ንስልጣን ያሲን ኣዜብ። ክብርቲ ሱዓድ፣ ቀብሪ ናይ ስልጣን ያሲን ከመይ ሓሊፉ? መቸም ሓውኻ ክፍለየካ ኣይትደልዮን ኢኻ፣ ግን ሳላ ሓፍቱ ደላ ከፊታቶ፣ ደቁ ከዓ መፅዮም። ከቢድ እዩ ሓዘን፣ ግን ከምዚ ኢልካ ከዓ ምስ ኣሕዋትካ፣ ምስ ደቁን ምስ ኣዜብን ምስ ኣሕዋቱን ኮይኑ ክቕበር ከሎስ ክቡር እዩ። I know። ፅቡቅ እዩ። እንታይ እሞ ክብል፣ ንኩልኹም ስድራ ቤት ኣብ ርሑቕን ኣብ ቀረባን ዘለኹም፣ ወላዲቱ፣ ኣሕዋቱ፣ ደቁ፣ ደቁ ዝወለዳ ክቡራት መርዓውቱ ዝነበራ፣ ጽንዓት ይሃብኩም እናበልና፣ ከተመሓላልፍዮ ትደሊ መልእኽቲ እንተሎ መስመር ናባኺ ገድፎ። የቐንየልና። ንሓትነይ ከዓ ጽንዓት ሃባ። እንታይ ክንብል? ረቢ ሰብሪ ሃብኪ። ከምኡ ኢና ንብል። ንክብርቲ ወላዲቱ ናተን እዩ ደም ኣንቢዕና ዘሎ። ንክብርቲ ወላዲቱ፣ እወ። ሓደ ጠፍእ፣ ሓደ እሰር፣ ሓደ መውት፣ ንሱ እዩ ልብና ኣሕዚኑና። እንታይ ኢና እሞ ክንብል ኮይንና? ፍቓድ ረቢ ስለ ዝኾነ እዚ ንኹልኹም ስድራ ቤት ጽንዓት ሃብኩም። ንኽቡር ሓውናን ወዲ ማሕበርናን መቓልስትናን ከኣ መንግስተ ሰማይ ኣዋርሶ እናበልና ጽቡቕ ዕድመን ጥዕናን ንምነየልኪ ሱዓድ ሓብተይ፣ የቐንየለይ። ገንዘብካ። ኦኬ። ዓብዱ፣ ዓብዱ? ሄሎ? ያ፣ ሃሎ? ሃሎ፣ ዓብዱ ሓወይ፣ መን ኣሎ ምሳኻ ሕጂ ኸ? ያ። ሕጂ ኣነን ዑስማንን ዳርጋ ኢና ዘለና። እቲአን ግደይ ፈረጃ ብጣዕሚ ተጸሊእዋ፣ ገለ ብጎቦ ኮይና ኣላ፣ ክዛረብ ኣይክእልን እየ፣ ይቕሬታ ግበሩለይ ገለ ኢላ። እዋ፣ እዋ። ካልኦት፣ ኣዜብ ሓንቲ መልእኽቲ ነይራታ፣ ንገረለይ በጃኻ ኢላትኒ። ምኽንያቱ መብዛሕቶም ኣሕዋትና ኣብ ስቶክሆልም ዝቕመጡ፣ ብሕልፊ ኣብ ቴንስታ ዝቕመጣ ኣሕዋትና ብሙሉአን መቸም ሽም ክንጽውዕ ኣይንኽእልን ኢና። በቲ ዝገበሩላ ኣቀባብላ ይኹን ወይ ምትሕብባር ናይ ዝኾነ ይኹን መቸም ትራንስፖርት ድዩ ኢኮኖሚካሊ ድዩ ወላ ብዝኾነ ብሙሉእ ምትሕብባር ዝገበሩልና ስጋብ ዘድሊ ሓገዝ ከማን ክህቡ ምዃኖም ብጣዕሚ ነቲ ክቡር ባህሊ ወይ ከዓ ክቡር ቃላት ዝሃቡ ኣብዚ መፂኦም ብጣዕሚ ዝምስገኑ ስለ ዝኾኑ፣ ስለዚ ኣመስግነለይ። ብሕልፊ ስቶክሆልም፣ ስፔሻሊ ቴንስታ ዝቕመጣ ጎረባብቲ ኩለን ማለት እየን፣ ብሙሉኣተን ስጋብ ሕጂ ኣለዋ። ኣብዚ 10 መዓልቲ ማለት እዩ፣ 10 መዓልቲ ዝያዳ ኮይኑ፣ ካብ ሙሉእ ስቶክሆልም ኩሎም ኣሕዋትና ናይ ብሓቂ ብዘደንቕ ማለት ክቡር ባህሊ ክዝከር ካብቲ ክዝከር ዘለዎ ስለ ዝኾነ፣ ተወሰየለይ፣ የቐንየለይ፣ በለለይ፣ ኣመስግነለይ ትብለካ ኣላ። ኦኬ፣ ዓብዱ ሓወይ፣ መቸም ከም ኣካል ናህና እንዲኻ ንስኻ ኪቦርድ ትጻወት፣ ካብ ግዜ ቁልዕነትካን ንእስነትካን ኣትሒዝካ ኣብ ፍቕሪ ሙዚቃን ኣብ ፍቕሪ ስነ ጥበባውያን ኤርትራን ዘለካ ዝለዓለ ግደ ስለ ዝነበረ፣ ሕጂ እውን ዝለዓለ ሙዚቀኛ ኾንካ ትጻወት ስለ ዘለኻ፣ ልዕሊ ኩሉ ኸኣ ኣብዚ ሃንደበት ሞት ናይ ክቡር ሓውናን ወዲ ማሕበርናን መቓልስትናን ሱልጣን ያሲን፣ ከም ወኪል ናይ ድምጺ ስነ ጥበባውያን ኤርትራ ሬድዮ ኣሰርና ኾንካ ምስ ኩሎም ዘራኸብካኒ ብልቢ፣ ብልቢ፣ ብልቢ እየ ዘመስግነካ። ድምጺ ስነ ጥበባውያን ኤርትራ ሬድዮ ኣሰርና ኣብ ጎኒ ደቂ ክቡር ስነ ጥበባዊ ኤርትራ ሱልጣን ያሲን ኣብ ጎኒ ስድራ ቤቱ፣ ብዓቢኡ ኸኣ ኣብ ጎኒ ወላዲቱ ኣዴና ዝኾና ወይዘሮ ኣሚና ዑስማን፣ ኣብ ጎነን ጠጠው ክንብል ኢና። ንኹሎም ስድራ ቤት ጽንዓት ይሃብኩም በለልና ኢኻ። ኣብ ክንዳና ኾንካ ኣጸናንዓዮም ኢኻ። ሕጂ ግን ኦኬ። ብኣኻን ብዑስማን ዓብድራሒም መደብ ክዓጹ እየ። ገለ ከተመሓላልፎ ኦኬ። ትደሊ ነገራት፣ መልእኽትታት እንድሕር ኣሎ ኮይኑ መስመር ናባኻ ገድፎ ዓብዲ ሓወይ። ኦኬ፣ ናይ ወላ ሓንቲ የብለይን፣ ኩሉ ዝበሃል ኢልካ ኢኻ። ግን ንኹሎም ካብ ሆላንድ፣ ካብ ኣሜሪካ፣ ካብ ገለ ኮይኖም ዝደወሉ ቤተሰብ ኣሕዋትና ዝፈልጥዎ ንዑ ዕሩኽቱ ብዙሓት፣ ወላ ንሕና ዘይንፈልጦም ከማን ብዙሓት እዮም። ስለዚ ነዚ ክቡር ዝኾነ ባህሊ፣ ነዚ ክቡር ዝኾነ ሓልዮት ነንሕድሕድካ ገለ እዚ ቀጻሊ ክኸውን እንሻላ ንኹላትና ኣብ ሕማቕን ኣብ ጽቡቕን ዘዕበየና ባህሊ ስለ ዝኾነ ንዑ እንሻላ ኣብ ዘዘለና ክንተሓታተተሉ ብጣዕሚ የመስግኖም ንኩሎም ከኣ ንቐጽሎ ኩላትና ማለት እዩ። ብዝተረፈ ዑስማን ኣሎ ጥቓይ ከመሓላልፈልካ እንተ ደኣ። ኦኬ፣ ዓብዲ ሓወይ፣ ኣነ እውን ካብ እቲ ዝዓረፈሉ ዕለት ኣትሒዝካ በብዕለቱ፣ በብግዚኡ ቴሌፎን እናደወልካ ጸብጻብ ተቕርበለይ ዝነበርካ፣ እቲ ሞት ናይ ስልጣን ያሲን ብሓፈሻ ንኹሉና ክሳብ ክንደይ ከም ዝተንከፈና፣ በብግዚኡ ተቕርበለይ ዝነበርካ ሓበሬታታት ብልቢ፣ ብልቢ እየ ዘመስግነካ ዓብዱ ሓወይ። ኣይንጣፋፋእኻ፣ ቴሌፎነይ ረኺብካዮ ኣለኻ፣ ናትካ እውን ኣለኒ፣ ያ። ንደዋወል ኢና። ኣብዚ ኣጋጣሚ ኦኬ። ረመዳን ከሪም ዘሎ ግዜ ኸኣ ንኹልኹም ኣዕሩኽትናን ፈተውትናን ኣመንቲ ምስልምና ኣብኡ ዘለኹ መብሩክ ረመዳን እናበልኩ ንኹሎም ስድራ ቤት ስልጣን ያሲን ጽንዓት ይሃብኩም በለለይ። ድምጺ ስነ ጥበባውያን ኤርትራ ኦኬ። ሬድዮ ኣሰርና ኣብ ጎኖም ከም ዘላ ንገረለይ ኢኻ። ኦኬ። ንመንግስተ ሰማይ የዋርሶ ንስልጣን ያሲን እናበልኩ ኣብዚ ክፍለየካ እየ ንዑስማን ዓብድራሒም ሃበኒ። ኦኬ። ኦኬ፣ የቐንየለይ። ሄሎ። ሄሎ፣ ያ? ዑስማን ዓብድራሒም፣ ከመይ ኣለኻ ዑስማን ሓወይ? ደሓን፣ ኣልሓምዱሊላህ፣ ከምቲ ዝበልኩኻ፣ ናይ እቲ ሓዘን መሪርና ስለ ዝነበረ፣ ሕጂ ግን በቲ ዝረኸብናዮ ፍናን ናይ ጽንዓት ይሃብኩም፣ ንሱ እዩ ቁሩብ ዘንቀሳቕሰና ዘሎ። ከምቲ ዝበለካ ክቡር ባህሊ ስለ ዝኾነ፣ ኩሉ በቲ ጽቡቕ ናይ ህዝቢ ምብጻሕን ናይ ምጽንናዕን ብኡ ጌርና ንጸናናዕን ማለት ንቕጽል ኣለና። ኦኬ፣ ዑስማን ሓወይ፣ እንታይ እሞ ክብል፣ ኣብ ክንዲ ኩልና ስነ ጥበባውያን ናይ ኤርትራ ኣብ ሙሉእ ዓለም ፋሕ ኢልና ዘለና፣ እንተላይ ኣብ ውሽጢ ሃገር፣ ንስኻ ኣብኡ ኣብ ጎኒ ስድራ ቤት፣ ኣብ ጎኒ ደቂ ሱልጣን ያሲን ኮንካ፣ ካብ መጀመርያ ዕለት ዝኣተወሉ ኣትሒዝካ፣ ክሳብ ሕጂ ሓመድ ድበ ሎማዓንቲ ዕለት 25 ጁላይ፣ ሓሙስ መዓልቲ ሰዓት 1 ድሕሪ ቀትሪ፣ ሓመድ ኣዳም ኣልቢስካ ናብ ገዛ ተመሊስካ ምስ ኩሎም ስድራ ቤት ኮንካ ቃልካ ስለ ዝሃብካና፣ ብስም ድምጺ ስነ ጥበባውያን ኤርትራ ሬድዮ ኣሰርና ኮይነ ክብ ዝበለ ናይ ኣኽብሮት ምስጋና የቕርበልካ። ጽንዓት ሃቦም ንኹሎም ስድራ ቤት፣ ንሱልጣን ያሲን መንግስተ ሰማይ ኣዋርሶም እናበልኩ፣ ከተመሓላልፎ ትደሊ ናብ ህዝቢ ኤርትራ መልእኽቲ እንድሕር ኣሎ ኮይኑ፣ ዑስማን ዓብድራሒም፣ ሚክሮፎን ናባኻ ነጻ ገድፎ። Go ahead, feel free. እወ፣ በዓል በሽር ስዒድ፣ በዓል ለምለም ጸሃየ፣ እቶም ናይ ቀደም ኣብ ቬኑስ ባንድ ዝነበሩ ምሳና እውን ከይተረፉ፣ መልእኽቶም ከይበጽሓና ኣይተረፈን። ኣመስጊና ናብ ኣመስገንቲ ነቕርቦም ከኣ ንዓቶም። ከምኡ እውን ነጋሽ መሓመድ ብርሃን ካብ ጀርመኒ፣ ኣብራር ዑስማን፣ እወ፣ ገሊኦም እውን ዝረሳዕናዮም ክህሉ ይኽእል እዩ፣ ግን ማንም ሰብ ንስነ ጥበባዊ ይኹን፣ ምስ ፈታዊ ሱልጣን ዝኾነ ሄለን ጳውሎስ ካብዚ ዓዲ፣ ካብተን ድምፃውያን ፊልሞን ሻምበል፣ ወዲ ሻምበል፣ ወይም ዳንኤል ካብቶም ስነ ጥበባውያን መንእሰያት፣ ህቡባት ማለት እዮም። ኩሎም ግቡኦም፣ ኣጆኹም ኣብ ጎንኹም ኣለና ምባሎም፣ ወዲ ፍራይ ከዓኒ ኣርኣያ፣ እዚኣቶም ኩሎም ኣመስጊነ ንኣመስገንቲ ክቦም እፈቱ። ኦኬ፣ ዑስማን ሓወይ፣ ኣብዚ ኣጋጣሚ እዚ ብድብድቡ፣ ከይፈለና ኩሎም ኣብ ስዊድን ዝርከቡ ብጣዕሚ በቲ ዝገበርዎ ምትሕብባርን በቲ ዝገበርዎን ምጽናዕን ብጣዕሚ ንዖም ከየመስገናዮም ክንሓልፍ ኣይንደልን። ኦኬ፣ ዑስማን ሓወይ፣ ኣብ ኣጋጣሚ ኣብ ዝሓለፈ ሰሙን እውን ኣነ ኣቕሪበዮ ነይረ። ዝተፈላለዩ ስነ ጥበባውያን ናይ ኤርትራ፣ ደረፍቲ፣ ሙዚቀኛታት፣ ደረስቲ፣ ሰኣልቲ፣ ተዋሰእቲ ካብ ዝተፈላለየ ክፍለ ዓለማት እናደወሉ ጽንዓት ሃብኩም በለልና ንስድራ ቤት ሱልጣን ያሲን ስለ ዝበሉኒ፣ ኣብ ዝሓለፈ ሰሙን ብሬድዮ ድምፂ ስነ ጥበባውያን ኤርትራ ሬድዮ ኣሰርና ገይረ ኣቃሊሐዮ ነይረ። ሕጂ እውን ከነቃልሐ ኢና። ንብሙልኣቶም ኣብ ሽዌደን ዝቕመጡ ኤርትራውያን ብልቢ ኣመስግነለይ ኢኻ። ኤርትራዊ ባህሊ ኣብ መርዓ፣ ኣብ ሓዘን፣ ኣብ ሞት፣ ኣብ ማእሰርቲ፣ ኣብ ዝኾነ ይኹን ማሕበራዊ ህይወት ዘድልዮ ሓገዝ ናይ ደቂ ሰባት እቲ ዕዙዝን ክቡርን ባህሊ ስለ ዘለና፣ ንስኻ እውን ኣጋጣሚ ኣብ ሽዌደን ስለ ዘለኻ፣ ንኹሎም ኣብ ቀብሪን ኣብ ሓዘንን ስነ ስርዓት ሱልጣን ያሲን ዝወዓሉ፣ ብሓፈሻ ብምሉኣቶም ኤርትራውያን ኣብ ሽዌደን ዘለዉ፣ ካብ ዝተፈላለዩ ክፍለ ዓለማት ዝመጹ ገና እውን ዘይተመልሱ ዘለዉ፣ ኣመስግነለይ ኢኻ፣ ሕሰም ኣይትርከቡ በለለይ ኢኻ። ብስም ድምፂ ስነ ጥበባዊ ኤርትራ ሬድዮ ኣሰርና ኣሰናዳእን ኣቕራብን ይትባረኽ ገብረትንሳኤን ስድራ ቤቱን ኮንካ ኸዓ ጽንዓት ይሃብኩም በለለይ። የቐንየልና፣ ሕራይ። ከምኡውን ዑስማን ሓወይ፣ ኣብዚ ወርሒ እዚ፣ ኣብዚ ድሕሪ ናይ ዒድ፣ ኣብ ዒድ ዘሎ ግዜ፣ እታ ዝኽርታት ኣሰርና ትብል ሓዳሽ ደርፊ ካሴት፣ ሲዲ፣ ኣሰር ዝኽርታተይ። ኣሰር ዝኽርታተይ ትብል፣ ኣብዚ ቀረባ ግዜ ከነቃልሓ ኢና። ደውለለይ ኢኻ ቴሌፎን፣ ኣይንጠፋፋእ። ንስድራ ቤት ብምልኦም ሰላም በለለይ። ጓል ወድኻ ባህሩ ቀዳማይ መካኒካል ፕሌን ኢንጂነር ምምራቑ ተሓጒሰ። ሕጂ ኸዓ ወሊዱ ስለ ዝሰማዕኹ፣ እንኳዕ ሓጎሰካ፣ እንኳዕ ሓጎሰካ እውን በለለይ ንወድኻ። ንኽብርቲ በዓል ቤትካ እውን እንኳዕ ሓጎሰካ በለለይ። ንብሙልኣቶም ኣብኡ ዘለዉ ጽንዓት ይሃብኩም በለለይ፣ ሕሰም ኣይትርከቡ በለለይ። ረመዳን ከሪም፣ መብሩክ ረመዳን ከዓ በለለይ። ዑስማን፣ የቐንየለይ። የቐንየለይ። ንዓብዱ ክትበኒ ዲኻ? ዓብዱ ሃበኒ። ቻው። ቻው፣ ሱልጣን፣ ዑስማን ሓወይ። ሄሎ። ያ። ሄሎ፣ ዓብዱ። ኣይዋ፣ ኣይዋ፣ ዓብዱ ኣሎ ምሳኻ። ኦኬ፣ ዓብዱ ሓወይ፣ ካብ መጀመርያ ኣትሒዝካ ክሳብ ሕጂ ሓበሬታታት እናሃብካ፣ ንተኸታተልቲ መደብ ድምፂ ስነ ጥበባውያን ኤርትራ ሬድዮ ኣሰርና ኩነታት ናይ ስልጣን ከነመሓላልፍ ስለ ዝኸኣልና፣ ብስም ተኸታተልቲ መደብ ኮይነ ብልቢ የመስግነካ ዓብዱ ሓወይ። ደሃየ ትጥፍእ፣ የቐንየለይ። ኣብ መጨረሻ ከተመሓላልፎ ትደሊ መልእኽቲ ተሎ ኸዓ ሚክሮፎን ናባኻ ገድፎ። ፊል ፍሪ፣ ነጻ ዝሰምዓኻ ዓብዱ ሓወይ። ናይ ኣነ ኩሉ ዝበሃል ዳርጋ ተባሂሉ እዩ። ጥራሕ ንዓኻ ከዓ የመስግነካ፣ እዚ ኩሉ ግዜ ኣጥፊእካ፣ ነዚ ኩሉ ምግባርካ ከዓ ብጣዕሚ የመስግነካ። ምኽንያቱ ንስኻ ከምዚ ጌርካ ተዘይተቃልሖ፣ ካልኣት ዕድላት የለን ማለት እዩ። ስለዚ ብጣዕሚ የመስግነካ። እዚ ስራሕ እዚ ከዓ ቀጽሎ፣ ወኢንሻላህ ረቢ ንዓኻ ከዓ ጽቡቕ ዕድላት የጋጥምካ ማለት እዩ። የቐንየለይ። ኦኬ ዓብዱ፣ ኣነ እውን የቐንየለይ። ንኽቡራት ስድራ ቤትካ ብዙሕ ሰላም በለለይ ኢኻ። ንኹሎም ፈተውትናን ብጾትናን ኣብኡ ዘለዉ ክብረት ይሃበለይ በለለይ። ብሓፈሹ ኸዓ እዚ ባህሊ እዚ ኣብ ሞት፣ ኣብ ሓዘን፣ ኣብ መርዓ፣ ኣብ ማእሰርቲ፣ ኣብ ሕማም ተሓቋቒፍና ከምቲ ሓደ ኣካል ሓደ ኣምሳል ከም ሓደ ስድራ ቤት ኮይና ዕዙዝ ባህሊ ሃገራዊ መንነትና ኤርትራዊ ባህሊ ከምዚ ዝኣመሰለ ክቡር ባህሊ በብዕለቱ በብዕለቱ ኣብ ዘጓነፈ ኩነታት በዚ ዓይነት ባህልና ጌርና ምትሕቑቋፍናን ምትሕግጋዝናን ምርኣይና ደስ ስለ ዝበለና ንኹሎም ተቐማጦ ሽዌደን ካብ ሙሉእ ዓለም ዝመጹ ዝተፈላለዩ ቀባሮ ከኣኒ ዘይተመልሱ እንድሕር ኣለዉ ምስ ኩሎም ስድራ ቤት ሓዊስካ ሰላም በለለይ፣ ጽንዓት ይሃብኩም በለለይ። መብሩክ ረመዳን፣ ረመዳን ከሪም እናበልኩ ኣብዚ ዝፍለየካ። የቐንየለይ ዓብዲ ሓወይ። شكرا، اوكي، شكرا، شكرا جزيلا، شكرا، تشاو. ቻው። እዚ ድምፂ ስነ ጥበባውያን ኤርትራ ሬድዮ ኣሰርና እዩ። ኣሰናዳእን ኣቕራብን ይትባረኽ ገብረ ትንሳኤ። የቐንየለይ። እዚ ድምፂ ስነ ጥበባውያን ኤርትራ ሬድዮ ኣሰርና እዩ። ታሪኽን ባህልን ስነ ጥበብን ወግዕን ልምድን ሕብረተሰብ ህዝቢ ኤርትራ ንሕድሶ። ኣሰናዳእን ኣቕራብን ይትባረኽ ገብረ ትንሳኤ። ክቡራትን ክቡራንን ተኸታተልቲ መደብና፣ ሓፀርቲ መልእኽቲ ናይ CHRW 94.9 FM ሬድዮ ዩኒቨርሲቲ ዌስተርን ስለ ዘለዋና ብኽብረትኩም ንዕአን ተኸታተሉ። ምሳና ጽንሑ ኢኹም። ጸብጻብ ስነ ስርዓት ቀብርን ቃል ሓዘንን ናይ ክቡር ስነ ጥበባዊ ኮኸብ ናይ ሃገርና ስልጣን ያሲን ክህልወና እዩ። የቐንየለይ። ክቡራትን ክቡራንን ተኸታተልቲ መደብና፣ ናይ CHRW 94.9 FM ሬድዮ ዩኒቨርሲቲ ዌስተርን ንኽንሰግራ ኢና። ነዛ ዜማ እዚኣ ንኽቡር ህቡብ ስነ ጥበባዊ ነብስሄር ኮኸብ ናይ ሃገርና ስልጣን ያሲን ካብቲ ህቡብ ስነ ጥበባዊ ኮኸብ ናይ ሃገርና ነብስሄር ዓርክን ፈታውን ወዲ ማሕበርን መጋይሽትን መሳርሕትን ስልጣን ያሲን ዝነበረ ነብስሄር የማነ ገብረ ሚካኤል ባርያ፣ ባርያ ህዝቢ፣ ባርያ ሃገር፣ ባርያ ናጽነት፣ ባርያ ሓርነት ዘይከውን ኮይኑና ክልቲኡ ደሊና። ተጋበዙ። ክቡራትን ክቡራንን ተኸታተልቲ መደብና፣ ቴክኒካሊ ጉዳይ ስለ ዘለና ይቕሬታ እናሓተትና ኣብዚ ዝመጽእ ዘሎ ሰሙን ብሰፊሑ ብሰፊሑ ታሪኽ ስልጣን ያሲን ከነቕርብ ኢና። ዝርዝራት፣ ሎሚ ካብ ቀባሮ ስልጣን ያሲን ኣሕዋቱ፣ ኣዝማዱ፣ ፈተውቱ ዝቐረበ ጸብጻባት ሰሚዕና። ሕጂ ኸኣ ናብታ ዘይከውን ኮይኑና ክልቲኡ ደሊና ትብል ዜማ ንእቶ። ምሳይ ኣበበለይ ኣበበለይ እቲ ምሳይ። ስዮማይ ቀይሕ ሓወይ ዕሸለ ኣብ ዓውደ ኲናት ኮይኑ ዝደበለ። ስዮማይ ቀይሕ ሓወይ ዕሸለ ኣብ ዓውደ ኲናት ኮይኑ ዝደበለ። ካብታ ብራሾ ዝተኻፈለ ቃል ዘእተወኒ ክፈላለ። ደብዳብ ቁናኖ ታደናኒቶ ቅድሚ ኩልና ሓዳም ትፈልጦ። ደብዳብ ቁናኖ ታደናኒቶ ቅድሚ ኩልና ሓዳም ትፈልጦ። ለጋስ ምኽሪ ወትሩ ትፍቶ ኣይረኸብክዋን እንዳ ሓንቲ እቶ። እቶም ተዋዘይቲ የዕሩኽ ሰለስተ መታ ዓበይቲ ካብ ቀደም ካተ ዘይፈላለዩ በርሀ ጸልመተ ሓደ ስነው ኣበለው ክልተ ኣበሎ ቤላ ክተይመልሱ ኣነ ክምልስ ዘይተመለሱ በዓል ስዮማይ በዓል ሰገናይ ሓሊፎም ድዮም ወይ ተዓለምናይ። ሰገናይ ነዊሕ ክሳዳ ስምሪት ቆንጆ ካይዳ ተጻዋሪት ሽግር ዘይኸብዳ ሓብሩኒ ሓብሩኒ እንዶ ኣበያ ኸይዳ። ምልምለይ ሕብሩ ከደራይ ድርብ ሓሞት ጉልጉል ዓራዳይ ጎነይ ነይሩ ውዒልዎ ምሳይ ኣበበለይ ናበይ ከይዱ እቲ ምሳይ። ስዮማይ ቀይሕ ሓወይ ዕሸለ ኣብ ዓውደ ኲናት ኮይኑ ዝደበለ። ስዮማይ ቀይሕ ሓወይ ዕሸለ ኣብ ዓውደ ኲናት ኮይኑ ዝደበለ። ካብታ ብራሾይ ዝተኻፈለ ቃል ዘእተወኒ ከይንፈላለ። ደብዳብ ቁናኖ ታደናኒቶ ቅድሚ ኩልና ሃጃም ትፈልጦ። ደብዳብ ቁናኖ ታደናኒቶ ቅድሚ ኩልና ሃጃም ትፈልጦ። ለጋሲት ምኽሪ ወትሩ ትፍቶ ኣይረኸብክዋን እንዳ ሓንቲ እቶ። እንታ በዓል ዝና ዝወዓል ካናቡ ኣበይዳ ኣበለ ዘይተመልሰ ገጹ ዝተሃንጸ ኩሉ ግንባሩ ክስዕሞ ምሳኻ ዘይመጸ ብዙሕ ሰሞ። ብመስዋእትነትኩም ኣስሪርና ረጊጽና በቲ ተሓጒስና በቲ ግን ጉሂና ዘይከኣል ኮይኑ ክልቲኡ ደሊና ዘለኣለማዊ ዝኽሪ ንስዋኣትና። ክቡራትን ክቡራንን ተኸታተልቲ መደብና፣ ካብ ሆላንድ ጓል ማሕበሩ መቓልስቱ ኣብ ዕምበባ ሃገር ኣብታ ታሪኻዊት ማሕበር ከም ተዋሳኢትን ከም ደራፊትን ኮይና፣ ትቃለስ ዝነበረት ለምለም ጸሃየ ብዛዕባ ስልጣን ያሲን ዘቕረበቶ ቃለ መጠይቕ ንከታተል። እዚ ድምፂ ስነ ጥበባውያን ኤርትራ ሬድዮ ኣሰርና እዩ። ሎሚ ሓሙስ ጁላይ 25 2013 ልክዕ ሰዓት 1 ኣብ ስቶክሆሎም፣ ሰዓት 1 ድሕሪ ቀትሪ ስነ ስርዓት ናይ ክቡር ስነ ጥበባዊ ነፍሲ ሄር ሱልጣን ያሲን ስነ ስርዓት ቀብሪ ተፈጺሙ። ኣብ ናይ ቀብሩ ስነ ስርዓት ካብ ዝተፈላለዩ ክፍለ ዓለማት ዝመጹ ካብ ከተማ ስቶክሆሎም ብጠቕላላ ከዓ ካብ ሽዌደን ዝተኣኻኸቡ ክቡር ስነ ጥበባዊ ኤርትራ ኣፋንዮም ሓመድ ድበ ኣልቢሶሞ። ካብ ኣሕዋቱ፣ ካብ ደቁ፣ ካብ ዝተፈላለዩ፣ በጻሕትን ቀበርትን ኣዝማድን ብዛዕባ ስልጣን ያሲን ሕፅር ሕፅር ዝበለ ታሪኽን ስምዒቶምን ከቕርቡልና ጸኒሖም። ሕጂ ኸዓ ክብርቲ ስነ ጥበባዊት ለምለም ጸሃየ ካብ ሃገረ ሆላንድ፣ ብዛዕባ ስልጣን ያሲን መልእኽቲ ከተመሓላልፍ እያ። ክብርቲ ለምለም ጸሃየ ኣብ ቬኑስ ባንድ ምምስራት፣ ብፍላይ ኸዓ ኣብታ ዕምበባ ሃገር ዝተባህለት ዓብይ ታሪኻዊ ፍጻሜ ዑደት ናይ ስነ ጥበብ ስራሕ ኣብ ዓውደ ቲያትራትን ኣብ ኢትዮጵያን ኤርትራን ዝፈጸመት ንኣማእት ኣሽሓት ህዝቢ መሳጢ ምርኢታት ዘቕረበት እዛ ማሕበር እዚኣ ካብ ክትምስረት ከላ ኣትሒዛ ኣብቲ ኩሉ ዝገበረቶ ዑደታት ከዓ ምስኣ ኮይና ዝተጓዓዘት ሓንቲ ካብቶም መሰረታውያን ደራፊትን ተዋስእትን ዝነበረት ለምለም ጸሃየ ሒዘልኩም ቀሪበ ኣለኹ። ክብርቲ ለምለም ጸሃየ፣ ኣብ መስመር ዶ ኣለኺ ምሳይ? እዋ። ኦኬ። ሎማዓንቲ ስነ ስርዓት ቀብሪ ናይ ስልጣን ያሲን ተፈጺሙ እዩ። ዝተፈላለዩ ስነ ጥበባውያን ኤርትራ ብዛዕባኺ ዘኪሮም፣ ብፍላይ እኳ ዑስማን ዓብድራሒም፣ ዘኪሩኪ። ንስልጣን ያሲን ኣብ ምምስራት ቬኑስ ይኹን ኣብ ምምስራት ማሕበር ቲያትር ሃገራዊ ልምዲ፣ ይቕሬታ፣ ኣብ ምምስራት ዕምበባ ሃገር ዝነበሮ ግደ ክትገልጽና ዶ ምኽኣልኪ? እወ። ብመጀመርያ ንኹሉ ህዝቢ ኤርትራ ጽንዓት ይሃቦ ይብል። ብፍላይ ከዓ ንስድራ ቤቱ፣ ብፍላይ ከዓ ካብታ ብንእስነቱ ኣትሒዛ በዓልቲ ቤቱ ዝነበረት ባህጉ ያዕቆብ፣ ከምኡ ኢሉ መሓዛይ ስለ ዝኾነት ማለት እዩ። ብዝያዳ ከዓ ጽንዓት ይሃባ፣ ንዓና ጽንዓት ይሃበና ይብል። ንስድራ ቤቱ ከዓ ጽንዓት ይሃቦም። ሱልጣን ርህሩህን ለዋህን እዩ ነይሩ። ምናልባት ህዝብና ብደገ ስለ ዝፈርድ ንሱልጣን በታ ዋዒኡ እፈርዶ ነይሩ ይኸውን። ስልጣን ግን ዝነበሮ ስምዒታትን ሕውነታትን ዝነበሮ ኣረኣእያ ኣብ ርእሲ ኤርትራ ነጻ ንክትወፅእን ካልእ ዓይነት ነይሩ። ብፍላይ ከዓ ኣብ ባህሊ ህዝቢ ኤርትራ። ስልጣን ሓደ ካብቶም ብቲያትር ይኹን ብደርፊ ንመንእሰያት ኤርትራ ከበራብር ዝኸኣለ ሓደ እዩ። ደይትርስዓና ኣነ ኣብቲ ግዜ 74 ሃይለ ስላሴ ክወርድ ክበሃል ከሎ ግዜ መጀመርያ ምንቅስቃስ ዘመቻ ዝተባህለሉ ግዜ ኣብ ከተማ ኣስመራ ቤት ትምህርቲ ቤት ትምህርቲ ንኸይድ ነዞም ንኣሽቱ ቆልዑ ሒዝና ናይ ዘመቻ ሰሪዕዎም ደርጊ ከይድ ኣሎ ኢልና ጽርግያ ጽርግያ ጎኒ ጎኖም ካብ ሳልሳይ ክሳብ ራብዓይ ክፍሊ ዘለዉ፣ ሓምሻይ ክፍሊ ዘለዉ ቆልዑ ሒዝና ሙሉእ ኣስመራ ደድሕሪኦም ክንጓዓዝ ከለና እየ ዝዝክረኒ ሱልጣን። እንተኾነ ግን እዛ ዓለም እዚኣ ኣይተንብርን እያ። ዓለም ንግዚኡ ገዛ ክራይ እያ ንኹልና። ሓውና ሱልጣን ያሲን ንዓይ እኳ፣ ንዓይ ብፍላይ ንዓይ ልክዕ ከም ንእሽተይ ሓፍቱ እታ ዝነኣስኩ ኣነ ከዓ ስለ ዝነበርኩ እንዳኣለየ እንዳገሰጠ ከም ዓብይን ንእሽተይን እንዳተቃጣቀጥና ብዙሕ ብዙሕ ዝኽርታት ኣለኒ ምስኡ። ሱልጣን ነቲኣ ማሕበር ክምስርታ ክደሊ እንከሎ ከምቲ ኩሉ ስነ ጥበባዊ ኤርትራ ኣብቲ ግዜ እቲ ዝነበረ ናይ ገንዘብ ህርፋን ደይኮነ፣ ከመይ ጌርካ ንመንእሰይ ኤርትራ ኣብ ጥቕምኻ ተውዕሎ፣ ከመይ ጌርካ ንመንእሰይ ኤርትራ ጎሽጓሽ ሒዝካ፣ ባህልታት እንዳረኣኻ ሒዝካዮ ትወጽእን፣ ንፉዕ ከኣ ዝነበረ ከኣ ኣብ ዝኾነ ይኹን ቦታ ቅድሚት ማሕበር ከይዱ ቦታታት ኣዳልዩ፣ ዝኾነ ንዓና ዘድልየና መዋግኢ ነገር ከኣ ቀሪቡ ይጸንሕ ነይሩ። ስለዚ፣ ዋላ እኳ ሕጂ እንተሞተ፣ ደይናትና ስለ ዝኾነት እዛ ዓለም፣ ሱልጣን ግን ነቶም ዝፈልጥዎ ወይ ከኣ ነቶም መተዓብይቱ ግን ኩሉ ግዜ ኣብ ልብና ኣሎ። ታሪኹ ከኣ እንዳተዘከረ ክነብር እዩ እየ ድብል። ክብርቲ ወይዘሮ ለምለም ጸሃየ፣ ኣብ ምስ ሱልጣን ያሲን፣ ኮኾብ ስነ ጥበባዊ ናይ ኤርትራ ዝነበረኩም ዝምድና፣ ኣብ ምቋም ማሕበር ቲያትር ዕምበባ ሃገር ዝተጻወትኩሞ ግደ ከተጻውትና ጸኒሕኺ። ንዝመጽእ ግዜ ምስ ዝተፈላለዩ ስነ ጥበባውያን ኤርትራ ኣባላት ናይ ማሕበር ቲያትር ዕምበባ ሃገር ዝነበሩ ዕላል ክንገብር መደብ ኣለና። እቲ ዝያዳ ዘሕዝን ግን፣ እዚ ድምጺ ስነ ጥበባውያን ኤርትራ ሬድዮ ኣሰርና ምስ ተኸፍተ፣ ነቶም ኩሎም ገዳይም ስነ ጥበባውያን ኤርትራ ኣቕሪበ፣ ቃለ መጠየቕ ገይረ፣ ታሪኽ ማሕበራት፣ ታሪኽ ውልቀ ሰባት ስነ ጥበባውያን ክምዝግብ እናሓሰብኩ ከለኹ፣ ኣጋጣሚ ሱልጣን ያሲን ካባኻትኩም ሓደ ብምዃኑ፣ ብሱልጣን ያሲን ኣቢለ ክፈልጦን ክበጽሖን ዝደሊ ዝነበርኩ ታሪኽ ኣቋሪጹ፣ ኣብዚ ግዜ እዚ ኣብ ክንዲ ታሪኽ ሱልጣን ያሲን ዘቕርብ፣ ሞት ናይ ክቡር ስነ ጥበባዊ ኤርትራ ሱልጣን ያሲን ንህዝቢ ከበስር ዝስምዓኒ ሓዘን ወሰን የብሉን። ግን ከምቲ ዝበልክዮ፣ ሰብ ይመውት፣ ታሪኽ ከኣ ንዘለኣለም ይነብር እንድዩ። ክሳብ ታሪኽ ስነ ጥበባዊ ኤርትራ ሱልጣን ያሲን እነቕርብ፣ ማሕበር ቲያትር ዕምበባ ሃገርን ቬኑስ ባንድን ኣብ ኤርትራ ዝተጻወትዎ ግደ ክሳብ እነቕርብ፣ ከተመሓላልፍዮ ትደልዪ መልእኽቲ ናብ ህዝቢ ኤርትራ ይኹን ናብ ስነ ጥበባውያን ኤርትራ ብሰንኪ ሞት ናይ ሱልጣን ያሲን መስመር ናባኺ ይገድፎ። ኦኬ፣ የቐንየለይ። ብዝያዳ፣ ንራድዮ ኣሰርና ይኹን ንዓኻ ከመስግነካ ይደሊ። ነጻ ዝኾነ ራድዮ ናይ ስነ ጥበባውያን፣ ከፊትካ ኣብ ከምዚ ከተቕርብ ምኽኣልካ ምስጋና ይብጻሕካ ብሽመይ፣ ብሽምቶም ኩሎም ስነ ጥበባውያን ኤርትራ ማለት እዩ። እዛ ራድዮኻ ንኣብነት ሕጂ ብዛዕባ ዕረፍቲ ናይ ሱልጣን ያሲን ክዛረብ ከለኹ ዮኑስ ኢብራሂም ዝከረኒ ጸኒሑ። እዚ ራድዮ እዚ ስለ ዘይተኸፈተ ዝነበረ ናይ ዮኑስ ኢብራሂም ዕሽሽ ኢልካ ታሪኹ ተሓሊፉ። ኮይኑ ብምሉእ ህዝቢ ኤርትራ ጽንዓት ይሃቦ። ብፍላይ ከኣ ብፍላይ ነቶም ደቂ ማሕበሩ ዝነበርና ንዝክሮ፣ ነቶም ብሓንሳብ ዝዓበና ልክዕ ከም ደቂ ሓንቲ ሰበይቲ ኮይንና ክሳብ ሕጂ ከማን ሕውነትና ዘይፈረሰ ዝነበረ ንዓና ከኣ ብዝያዳ ጎድኣና ማለት እዩ። ስለዚ ንኹሉ ህዝቢ ኤርትራ ጽንዓት ይሃቦ። ዓለም ዝኸበርኪ ስነ ጥበባዊት ኮኾብ ናይ ሃገርና ተዋሳኢትን ደራፊትን ክብርቲ፣ ለምለም ጸሃየ፣ ኣብዚ ዕለት እዚ፣ ካብ ዝተፈላለዩ ሰባት ኣብ ቀብሪ ስነ ስርዓት ናይ ሱልጣን ያሲን ዝወዓሉ ታሪኽ እነመሓላልፈሉን እንእከበሉን ግዜ ቴሌፎን ደዊልኪ ነዚ ዕለት እዚ፣ ነዚ ታሪኽ እዚ ተኻፋልነት ንኽትኮኒ ብምብቃዕኺ ብስመይን ብስም ድምጺ ስነ ጥበባውያን ኤርትራ ሬድዮ ኣሰርና ኮይነ ክብ ዝበለ ናይ ኣኽብሮት ምስጋና የቕርበልኪ። የቐንየለይ፣ ክብረት ይሃበለይ። ዝተረፈ ከተመሓላልፍዮ ትደልዪ መልእኽቲ ይኹን፣ ናብ ስድራ ቤት ከተመሓላልፍዮ ትደልዪ መልእኽቲ ይኹን፣ ናብ ስነ ጥበባውያን ከተመሓላልፍዮ ትደልዪ መልእኽቲ እውን ዝኾነ ይኹን እንድሕር ሃለኪ፣ መስመር ናባኺ ይገድፎ፣ ነጻ ይሰማዕኺ። ፊል ፍሪ ወይዘሮ ጸሃየ። ኦኬ፣ ሕጂ እውን ጽንዓት ይሃብካ ህዝቢ ኤርትራ፣ ጽንዓት ይሃብኩም ኩልኹም ስነ ጥበባውያን ኤርትራ፣ ንኹሉ ህዝቢ ኤርትራ ከኣ ጽንዓት ሃቦ እየ ድብል፣ ንዓና እውን የጽንዓና። ከምቲ ኣቦታትና ድብልዎ፣ ከለኻያ ስሓቕ ሲሒና ንሞት ትብልዎ፣ ከለና እንተ ንራኸብ ኩልና ከኣ ብጣዕሚ ደስ ምበለኒ። ንኹልና ከኣ ከምቲ ናይ ቀደም ሕውነትና ቀጺሉ ብሓንሳብ ክንጓዓዝ ክሳዕታ ኣብ ናይ ዘለኣለም ሰፈርና ንኸይድ እየ ዝብል። የቐንየለይ። ንዓኻ እውን ምስጋና ይኹንካ። ክብርቲ ወይዘሮ ለምለም ፀሃየ፣ ነዚ ዕድል እዚ ዝሃብክኒ ብልቢ ብስመይን ብስም ኩሎም ተኸታተልቲ መደብን ኮይነ ልባዊ ምስጋና የቕርበልኪ። የቐንየለይ። ሱልጣን ያሲን። ሃየ፣ ዜማ ናይ ሱልጣን ያሲን ሓቢርና ንጋበዝ። መን እዩ ሓቀኛ፣ መን እዩ ሰውራዊ? ኢለ ሓፋሽ ምሉእ ዘርዊ፣ ብሽም ሃይማኖት ወላ ሰማዓዊ፣ ኣይንቕበሎን ግርጭታት ውልቃዊ። መን እዩ ሓቀኛ፣ መን እዩ ሰውራዊ? ኢለ ሓፋሽ ምሉእ ዘርዊ፣ ብሽም ሃይማኖት ወላ ሰማዓዊ፣ ኣይንቕበሎን ግርጭታት ውልቃዊ። መን እዩ ሓቀኛ፣ መን እዩ ሰውራዊ? ድሌት ሓፋሽ ምሉእ ዘርዊ፣ ብሽም ሃይማኖት ወልና ሰማዓዊ፣ ኣይንቕበሎን ግርጭታት ውልቃዊ። መን እዩ ሓቀኛ፣ መን እዩ ሰውራዊ? ድሌት ሓፋሽ ምሉእ ዘርዊ፣ ብሽም ሃይማኖት ወልና ሰማዓዊ፣ ኣይንቕበሎን ግርጭታት ውልቃዊ። ወይለ ሕግዝካ ከይከሳ ብሄረይ ክመቓቕልዎ ሓግዝ ዘይነበረ ንሓንቲ ኤርትራ ክልተ ክገብርዋ ክኸፋፍልዋ ክድክና ኮይኑ ጸወታ ኩዕሶ ንብዓት ኤርትራውያን ደምና ዝፈሰሰ መን ክጻወተሉ ህይወት መስዋእትና ሓቀኛ ቃልስና። መን እዩ ሓቀኛ፣ መን እዩ ሰውራዊ? ድሌት ሓፋሽ ምሉእ ዘርዊ፣ ብሽም ሃይማኖት ወልና ሰማዓዊ፣ ኣይንቕበሎን ግርጭታት ውልቃዊ። መን እዩ ሓቀኛ፣ መን እዩ ሰውራዊ? ድሌት ሓፋሽ ምሉእ ዘርዊ፣ ብሽም ሃይማኖት ወልና ሰማዓዊ፣ ኣይንቕበሎን ግርጭታት ውልቃዊ።